ክብሪ ንእግዚኣብሔር ይኹን። ሃሌሉያ። ኣምላኽና ህያው ኣምላኽ እዩ። ሃሌሉያ። በዚ ዘሎ መንፈስ ኮይና እስኪ ንእግዚኣብሔር ክነምልኾ ኢና። ሃሌሉያ። ሎማዓንቲ እግዚኣብሔር ሓድሽ ነገር ኣለዎ። እግዚኣብሔር ስሙ ይባረኽ። ሃሌሉያ። ኣምላኽና ህያው ኣምላኽ እዩ፣ ዝሰርሕ ኣምላኽ እዩ፣ ዝፈትሕ ኣምላኽ እዩ እግዚኣብሔር ኣምላኽና። ንሱ ሓቀኛ ኣምላኽ እዩ እግዚኣብሔር። ንሱ ህያው ኣምላኽ እዩ፣ ኣይተቐየረን እግዚኣብሔር። ሕጂ እውን ኣይተቐየረን እግዚኣብሔር። ሪስታ ጀለበለበለበለበለ። እስኪ ጸሊ፣ ሃሌሉያ። ምስ ጸናሕም ናይ እግዚኣብሔር መንፈስ ኮይና፣ ምስ ሓውና ከም ጸናሕና ናይ እግዚኣብሔር መንፈስ ህያው እዩ፣ ዝሰርሕ ኣምላኽ እዩ። ዎው፣ መንፈስ ቅዱስ። ሎሚ ክፍታሕ፣ ዝፍታሕ ክፍታሕ እዩ። ሃሌሉያ። ፈውሲ ደልዩ ዝመጸ ክፍወስ እዩ። ምጽንናዕ ደልዩ ዝመጸ ክጸናናዕ። እግዚኣብሔር ይመስገን። ናይ እግዚኣብሔር ኢድ ክሰርሕ እያ። ህያው እግዚኣብሔር ክሰርሕ እዩ ኣብ መንጎና ስለ ዘሎ፣ መንፈሱ ኣብ መንጎና ስለ ዘሎ እግዚኣብሔር። ሬማሱ ጀለበለበ ኪያቦሲ። ሎሚ ከምልኸካ መጽየ ኣለኹ። ፈቃር ኣምላኽ፣ ሎሚ ከምልኸካ መጽየ ኣለኹ። ስምካ ክጽውዕ መጽየ ኣለኹ ኣብዚ ጉባኤ። ሃሌሉያ። ዎው። ሬቻ ባላ ሪላላባ። የሱስ፣ ስምካ ንጽውዕ ኣለና፣ ስምካ ንጽውዕ ኣለና። ዘናግፍ ስም ንጽውዕ ኣለና እግዚኣብሔር። የሱስ ንብል ኣለና እግዚኣብሔር ኣምላኽ። ኣብ ነገር ኩሉ ስምካ ንጽውዕ ኣለና እግዚኣብሔር ኣምላኽ። የሱስ፣ የሱስ፣ የሱስ። ካብ መዓር ጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። የሱስ በልዎ እስከ፣ ሃሌሉያ። ካብ መዓር ጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ሰቲ ዝረውየሉ ምንጪ ዓይኒ ማየ፣ ስለዚ እየ መመሊሰ ዝብለካ የሱሰይ። ጽኑዕ ግንቢ ኢኻ መርበብ ናይ ህይወተይ፣ ስለዚ እየ ደጋጊመ ዝብለካ የሱሰይ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝሰልጠነ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ። ስለዚ ኦ ኩሉ ግዜ ባርኾ እባርኾ ንስምካ። ኦ ኩሉ ግዜ እባርኾ ንስምካ። ኩሉ ግዜ ኦ ኩሉ ግዜ እባርኾ ንስምካ። ኦ ኩሉ ግዜ እባርኾ ንስምካ። ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ። ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ። ንዓኻ እየ ዘምልኽ፣ ንዓኻ እየ ዝሰግድ፣ ንዓኻ እየ ዘምልኽ፣ ንዓኻ እየ ዝሰግድ። ዕቤትካ እናርኤኹ፣ ሓይልኻ እናርኤኹ፣ ግርማኻ እናርኤኹ፣ ሓይልኻ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝሰልጠነ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ። መለኮታዊ ስም፣ መለኮታዊ ስም ዝመልኽ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ። ስለዚ ንዓኻ እየ ዘምልኽ፣ ንዓኻ እየ ዝሰግድ፣ ንዓኻ እየ ዘምልኽ፣ ንዓኻ እየ ዝሰግድ። ዕቤትካ እናርኤኹ፣ ሓይልኻ እናርኤኹ፣ ግርማኻ እናርኤኹ፣ ዕቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ የሱስ፣ ንዓኻ ጥራይ፣ ኣሜን፣ ኣሜን፣ ኣሜን። ንዓኻ ጥራይ እየ ዘምልኽ። ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣየምልኽን እየ። ኣታ ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ። ጓኖት ኣማልኽቲ ኣምላኸይ ኣይብልን። ስለ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ዘይካኻ ካልእ ኣይፈልጥን። ኣምላኸይ ደጊም ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይካኻ ካልእ ኣይፈልጥን። ኣምላኸይ እውን ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ። ዘይካኻ ኣይፈልጥን። ኣምልኽዎ እግዚኣብሔር። ኣምላኸይ እውን ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ ኣምላኸይ፣ ኣምላኸይ። በዓል ዓቢ ሳህሊ። ኣምላኸይ፣ ኣምላኸይ። በዓል ዓቢ ሳህሊ። ከማኻ ድማ ኣነን ቤተይን ግና ንዓኻ ምግልጋል እዩ ምርጫና። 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 ተመለኻ ቤት፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ተመልኻ ቤትና፣ ተመልኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመልኻ ቤትና፣ ተመልኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ኣብ ቤተይ ዝምለኽ እግዚኣብሔር ብቻ ጥራይ። ኣምላኽና ጥራይ ኣብ ቤትና ዝምለኽ። ኣብ ውሻጠና ዝጽዋዕ እግዚኣብሔር ጥራይ። ሃሌሉያ። ዋው! ራሰ ጀለቤ ብሮደነኔ ፕሮስ። ኣነን ቤተይን ግና ንዓኻ ምግልጋል እዩ ምርጫና። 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 ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ፣ ይሰዋኣልካ ምስጋና። ተመለኻ ቤት፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ዘይዓጠነልካ ክብሪ። ዝተዋዓልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋዓልካ ምስጋና። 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 ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን። ከም ዝበልዎ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ስም የሱስ ጸውዕዎ። ሎማዓንቲ ፈውሲ ክኸውን እዩ ብህይወትኩም። ፈውሲ ዝደለየ ስም የሱስ ይጸውዓዮ፣ ፈውሲ ክኸውን እዩ ሎማዓንቲ። ሃሌሉያ። ስሙ ስልጣን ኣለዎ። ሃሌሉያ። ኣምላኽና ህያው ኣምላኽ እዩ። ዝሰርሕ ኣምላኽ እዩ እግዚኣብሔር። ዎ ሃሌሉያ። ራስቶ ጀነሜ ፕሮ ጀነማ ክራዲያቦስ። ላብራ ጀነማ ክሮደለ ቬደነሜ ፕሮ ጀነሜ ክላብራዲያስ። ማእሰርቲ ዘበለ ክወድቕ እዩ ሎማዓንቲ፣ እግዚኣብሔር ይመስገን። ማእሰርቲ ዘበለ ክወድቕ እዩ ሎማዓንቲ፣ እግዚኣብሔር ይመስገን። ሃሌሉያ፣ እግዚኣብሔር ይባረኽ። እግዚኣብሔር ሎማዓንቲ ኢዱ ክሓልፍ እዩ በዚ ጉባኤ። ዎው! ዝሓዘነት ሎሚ እግዚኣብሔር ምጽንናዕ ክልእኸላ እዩ። ካብ ውሽጣ ዝኾነ ምጽንናዕ ክፈልቕ እዩ፣ እግዚኣብሔር ይመስገን። ሓጎስ ኣብ ቤታ ክመልእ፣ እግዚኣብሔር ይመስገን። ናይ ጸሎት ህይወቶም ዝፍወሱ ኣሕዋት ኣለዉ። ናይ ምንባብ ህይወቶም ዝፍወሱ ኣሕዋት ኣለዉ። ሃሌሉያ። ሎማዓንቲ ብሓጎስ ዝወጹ ኣሕዋት ኣለዉ። እግዚኣብሔር ይመስገን። እዚ ጉባኤ ስቕ ኢሉ ኣይተኣከበን። እግዚኣብሔር ዝሰርሕ ኣምላኽ እዩ። ኣምላኽና ዝሰርሕ ኣምላኽ እዩ። ደጊምና ንእግዚኣብሔር ከነምልኾ ኢና። ሃሌሉያ። እልልታ ጭብጨባ እስኪ ንእግዚኣብሔር ይኹን። ሬሻ ላባራባዲያ ማኪያቦስ። ካብዚ ናይ ሓጢኣት ሞት መውፅኢ ስኢነ፣ ላዕልን ታሕትን ክብል ቅሳነት ስኢነ፣ ሓራ ምዃነይሲ ኣየስተውዓልክዎን፣ ብየሱሰይ ሕጂ ተረዲአዮ፣ ብመዝሙር ምስጋና ክዘንትዎ፣ ብየሱሰይ ሓራ ኮይነ፣ በቲ ደሙ ነጻ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ቤተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ቤተይ ክዘለሉ እየ። በቲ ደሙ ነጻ ወፅየ። ሃሌሉያ። ካብዚ ናይ ሓጢኣት ሞት መውፅኢ ስኢነ፣ ላዕልን ታሕትን ክብል ቅሳነት ስኢነ፣ ሓራ ምዃነይሲ ኣየስተውዓልክዎ። ብየሱሰይ ሕጂ ተረዲአዮ እየ፣ ብመዝሙር ምስጋና ከዘንትዎ እየ። ብየሱሰይ ሕጂ ተረዲአዮ እየ፣ ብመዝሙር ምስጋና ከዘንትዎ እየ። ኢየሱሰይ ሓራ ወይነ እየ፣ በቲ ደሙ ነፃ ወፂአ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኢየሱሰይ ሓራ ኮይነ እየ፣ በቲ ደሙ ነፃ ወፂአ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኢየሱስ። ሃሌሉያ። ጭብጨባ እስኪ ንእግዚኣብሔር። ሃሌሉያ። ንሓጢኣት ባርነት ዝተሰከምክዎ፣ ብፍቓድ ናይ ስጋ ንዝጎየኽዎ፣ ፍጹም ኣብኪሙ እዩ ቆሪጽዎ። የሱስ ኣብ ህይወተይ ጎይታ ገረዮ እየ፣ ብጅማረት ባርነት ኣይቁረንን እየ። የሱስ ኣብ ህይወተይ ጎይታ ገረዮ እየ፣ ብጅማረት ባርነት። ስለዚ ኢየሱስ ሓራ ኮይነ እየ፣ በቲ ደሙ ነፃ ወፂአ፣ ሓራ ምእንቲ ክኸውን እዩ ክርስቶስ ሓራ ኣውፂኡኒ እዩ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኢየሱሰይ ሓራ ኮይነ እየ፣ በቲ ደሙ ነፃ ወፂአ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ። ከምዚ እስከ በልዎ። ከምታ ተኣሲራ ዝነበረት ሒሎ፣ ጎይታ ክኸብረላ ፈቲሖም ዘምትሉ፣ ኣነ እውን ብብዙ እሱር እየ ነይረ። ጎይታ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት። ጎይታ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት። ስለዚ ኢየሱስ ሓራ ኮይነ እየ፣ በቲ ደሙ ነፃ ወፂአ። ሃሌሉያ። ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ኢየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ሃሌሉያ። ተኣሲረ። ንሱ ግን በለኒ፣ ውጹእ ሓራ ኢኻ፣ ዝኣስረካ ኩሉ በታቲኸዮ እየ፣ ካብ ህይወትካ ኸኣ ኣንከራርየዮ እየ። ዝኣስረካ ኩሉ በታቲኸዮ እየ፣ ካብ ህይወትካ ኸኣ። ስለዚ ብኢየሱሰይ ሓራ ኮይነ እየ፣ በቲ ደሙ ነጻ ወጽየ፣ ሓራ ምእንቲ ክኸውን እዩ። ክርስቶስ ሓራ ኣውጺኡኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጼርካ የሕሊፍካኒ። በዝሒ ማያት እኳ እንተ ኸበቡኒ፣ ሰጊረዮ ወጽየ ምርኩስ ኮንካኒ። ስለዚ ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዲ ኣምላኸይ ምስኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ኣይክሓድገካን እየ፣ ዕሽሽ እውን ኣይብለካን፣ ዝበልካን ንቓልካ ኣምላኽ ኣይጠለምካን። ኣብኡ ምሳይ ኔርካ ኣብቲ ጉሁር ሓዊ፣ ኣብ ቅድሚ ጸላእተይ ብህይወት ኣንቢርካኒ፣ ብህይወት ኣንቢርካኒ። ስለዚ ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ኣብ ርባ ድነ ሞት ኣብቲ ጸልማት ለይቲ፣ ጸላእተይ ክስሕቑ እቶም መላገጽቲ፣ ወዲቐ ኣይተረፍኩን እነኹ ደው ኢለ፣ ንኣምላኽ እዝምር ንኣምላኽ ጉባኤ። ስለዚ ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ፣ ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ። እስከ ድገምዎ። ኣብ ሩባ ድነ ሞት ኣብቲ ጸልማት ለይቲ፣ ጸላእተይ ክስሕቑ እቶም መላገጽቲ፣ ወዲቐ ኣይተረፍኩን እነኹ ደው ኢለ፣ ንኣምላኽ እዝምር ኣብ ማእከል ጉባኤ፣ ኣብ ማእከል ጉባኤ። ተኣማሚነ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ኣብ ድኻም ምሕላል ምስ ረኸብካኒ፣ ጸላኢየይ ርእዩ ቅነ ከጥፍኣኒ። ኣይረኸበንን ጎይታ ዘዲምዎ፣ ብህይወት ኣለኹ ሓይለይ ሓዲስዎ፣ ሓይለይ። ስለዚ ተኣማሚነ እንዲ ኣምላኸይ ባኻ፣ ዘለኣለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ከምዚ እስከ በልዎ። ትማል ንስኻ፣ ሎሚ ንስኻ፣ ኣይውዳእን እዩ ዓመታትካ። ትማል ንስኻ፣ ሎሚ ንስኻ፣ ኣይልወጥን እዩ ኩሉ ዓመታትካ። ትማል ንስኻ፣ ሎሚ ንስኻ፣ ኣይውዳእን እዩ ኩሉ ዓመታት። ስለዚ ኩሉ ስራሕካ ታምራት እዩ፣ ኩሉ ስራሕካ ታምራት እዩ፣ ኩሉ ስራሕካ ታምራት እዩ፣ ኩሉ እዩ ስራሕካ ታምራት። ስለዚ ያህዌ፣ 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 እቲ ኣለኹ ለኹ ዝበልካ ኣይወዳእን እዩ ቁጽሪ መዓልታትካ። እቲ ኣለኹ ለኹ ዝበልካ ኣይውዳእን እዩ ኩሉ ዓመታትካ። እቲ ዘለኹ ለኹ ዝበልካ ኣይወዳእን እዩ ኩሉ ዓመታትካ። ኩሉ ስራሕካ ታምራት እዩ። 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 ኩሉ ስራሕካ፣ እስከ ብሓባር ያህዌ፣ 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 ያህዌ። ሃሌሉያ። ኣምላኽና ሰናይ ኣምላኽ እዩ። እግዚኣብሔር ይመስገን። ራስቶ ጃማ ክሮዲያስ። እስከ የሱስ ይበል ጉባኤ ብሓባር። የሱስ፣ የሱስ፣ የሱስ። ዝፈትሕ ስም የሱስ። ሃሌሉያ። ሓራ ዘውፅእ ስም የሱስ እዩ። ካብ ጸልማት ዘውፅእ ስም የሱስ እዩ። ካብ ሓጢኣት ዘውፅእ ስም የሱስ እዩ። ሃሌሉያ። ካብ ሓጢኣት ዘውፅእ ስም የሱስ ጥራይ እዩ። ሃሌሉያ። ጎይታ ይባረኩም። ኩላና ኣብ መንፈስ ጸሎት ክንከውን ኢና። ሰማይን ምድርን ባሕርን ኣብኡ ዘሎ ኩሉ ዝገበርካ እግዚኣብሔር ኣምላኽና፣ ንባርኸካን ነዕብየካን ንውድሰካን ኣለና። ጎይታ ኣምላኽና ስለ ዝኾንካ እግዚኣብሔር፣ ንሕና ኸዓ ውሉድካ ክንከውን መሰል ውልድነት ስለ ዝሃብካና፣ ክብርን ምስጋናን ዕቤትን ካብ ዘለኣለም ንዘለኣለም ነቲ ዓቢ ሽምካ ይኹን። ጎይታ፣ ሕጂ ኸዓኒ ከምቲ ኣብ ማእኸልና ዘለኻ፣ ሕጂ እውን ኣብ ማእኸልና ተረኺብካ በዚ ንገብሮ ዘበለ ኩሉ እግዚኣብሔር ንዓኻ ባህ ክብለካ ብሽም የሱስ፣ እሞ እስኻ ኸዓ ደስ ኢሉካ ክትባርኸና ንጽሊ ኣለና። እግዚኣብሔር ስለ ዝዋጻእ መባእን ዕሽርን ከኣ ንዓኻ ኣሕሊፍና ንህበካ ኣለና። ኩሉ ንገብሮ ዘበለ ከኣ ንኽብርኻ ይኹን ብሽም የሱስ ክርስቶስ፣ ኣሜን። ንኣምላኸይ የፍቅሮ፣ ንየሱሰይ ይፈትዎ፣ ስለይ ሓሊ፣ ስለይ ቅደስ፣ ስለይ ዓቢ፣ ስለይ ቅደስ። ንልበይ ልበይ ንሉ ሓይሊ ሓይለይ ንሉትና እታ የሱሰይ። ንግሆ ንግሆ ምሸት ምሸት ኩሉ መዓልቲ እዝክረካ፣ ኩሉ መዓልቲ እመስግነካ። ኣንጊሀ እባርኸካ፣ ስምካ ጸዊዐ እወድሰካ። ኣንጊሀ እባርኸካ፣ ስምካ ጸዊዐ እወድሰካ። ንመዓልተይ የኽብረልካ፣ ክትከነሉ ስምካ። ንመዓልተይ የኽብረልካ፣ ክትከብረሉ ንስኻ። ብሉ ስም፣ ብሉ ስም፣ ብሉ ስም፣ ብሉ ስም፣ ንኣምላኸ የሱስ ስም፣ ናይ የሱስ ስም፣ ብሉ ስም፣ ናይ ኣምላኸ፣ ብሉ ስም፣ ናይ የሱስ ስም፣ ብሉ ስም። ኣንጊሀ እባርኸካ፣ ስምካ ጸዊዐ እወድሰካ። ኣንጊሀ እባርኸካ፣ ስምካ ጸዊዐ እወድሰካ። ንመዓልተይ እኽብረልካ፣ ክትከብረሉ ንስኻ። ንመዓልተይ እኽብረልካ፣ ክትከብረሉ ንስኻ። እሺ፣ ክብሪ ንኣምላኽ ይኹን። ተሲእና ካብ ዘለናዮ ስለ ደቅና ንኣምላኽ ነመስግን ኢና። ንኣምላኽ ከኣ ኣሕሊፍና ክንህቦም ኢና። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር ቃል ከምዚ ይብለና፣ "የዒንተይ ናብ ኣኽራን ልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ንእግርኻ ኣይሰናኽልን፣ ሓላዊኻ ኣይታኸስን። እንሆ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ። እግዚኣብሔር ሓላዊኻ እዩ። እግዚኣብሔር ኣብ የማነይቲ ኢድካ ጽላልካ እዩ። ጸሓይ ብመዓልቲ ወርሑን ብለይቲ ኣይኮዓዓካን እዩ። እግዚኣብሔር ካብ እከይ ዘበለ ክሕልወካ፣ ነብስኻ ክሕልዋ እዩ። እግዚኣብሔር ካብ ሕጂ ንዘለኣለም።" ጎይታ ባርኩ። ሰላም ንዓኹም ይኹን። ከመይ ቀኒኹም? ዓበይቲ ንኣሽቱ፣ ካብ ርሑቕ ካብ ቀረባ ዝመጻኹም ኩልኹም ቤተሰብ ኣምላኽ፣ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ኩሉ ሰላም እዩ? ኩሉ ደሓን? ክብሪ ንኣምላኽ ይኹን። እንቋዕ ብሰላም ብደሓን ናብ ሕብረት ቅዱሳን መጻእኹም። መዘምራን ከኣ እግዚኣብሔር ይባርኩም። እግዚኣብሔር ይባርኩም እስከ ንበሎም። ክብሪ ንኣምላኽ። እግዚኣብሔር ይባርኩም። ሓንቲ መሳርሒ ሙዚቃ ተወሲኻ ኣላ። ክብሪ ንኣምላኽ። እተን ተረፋ ድማ ክመጻ እየን። ክብሪ ንጎይታ ይኹን። እግዚኣብሔር ይባርኩም። ብጣዕሚ ተባሪኽና ኢና። ጎይታ ይባርኩም ብሩኻት። እግዚኣብሔር ይባርኩም። ክብሪ ንጎይታ ይኹን። ሓንቲ ቃል ኣምላኽ ኣንቢበ ናብ ቃል ኣምላኽ ክንሓልፍ ኢና። መልእኽቲ ጳውሎስ ናብ ኤፌሶን ምዕራፍ 5 ካብ ቁጽሪ 1 ከምዚ ይብለና፣ ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቀረኩም ነፍሱን መባእን መስዋእትን ገይሩ ንኣምላኽ ንምኡዝ ጨና ዘሕለፈ፣ በጃና ዘሕለፈ፣ ከምኡ ብፍቕሪ ተመላለሱ። ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርን ኩሉ ርኽሰትን ወይስ ስስዐ ከቶ ኣይሰማዕኹም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ ኣይሰማዕኹም። ኣመንዝራ ዘበለ ወይስ ርኹስ ወይ ስሱዕ፣ ንሱ ድማ መምለኺ ጣኦት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሎም ትፈልጡ ኢኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም። ፍረ ብርሃን ሰናይ ዘበለ ብጽድቅን ሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም፣ ከም ደቂ ብርሃን ኮንኩም ተመላለሱ። ግንሕዎ ደኣ እምበር፣ ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። እቲ ብኣታቶም ብሕቡእ ዝግበር ንምዝራብ እውን እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ እሞ፣ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ። ስለዚ ኸኣ፣ ኣታ ደቂስካ ዘለኻ፣ ንቓሕ እሞ ካብ ምዉታት ተንስእ፣ ክርስቶስ ከኣ ከብርሃልካ እዩ። እግዚኣብሔር ይባርኩም። ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ደገልግለና ሓወይ መሓሪ እዩ። ዌልካም መሓሪ። ከመይ ጸኒሕኩም? እንኳዕ ደሓን መጻኹም። እግዚኣብሔር ኣምላኽ ናብ ሕብረት ወዱ ካብ ዝቐነናዮ ኩሉ ኣኻኺቡ ነዚ በረኸት እዚ ክንካፈል ዝገበረና ክብሪ ንዕኡ ይኹን። እግዚኣብሔር ይመስገን። ናብ ሓንቲ ቃል ኣምላኽ ከንብብ እየ እሞ ናብቲ እግዚኣብሔር ዝመደበልና ክንኣቱ ኢና። ኣብ መዝሙር ዳዊት ምዕራፍ 19። ሬታ ተቆሪጻትኒ። መዝሙር ዳዊት ምዕራፍ 119 ካብ 21። ወእግዚኣብሔር፣ ከም ቃልካ ንባርያኻ ሰናይ ገበርካሉ፣ ትእዛዛትካ ኣሚነ ኣለኹ እሞ፣ ሰናይ ምስትውዓልን ፍልጠትን መሃረኒ። ኣሜን። እቲ ዝምህር እግዚኣብሔር እዩ። እቲ ዘስተምህር እቲ ክቡር መንፈስ ቅዱስ እዩ። ሃሌሉያ። እስኪ ሓንሳብ ኣብ ጸሎት መንፈስ ኮይና ፍልጠትን ምስትውዓልን ክምህረና ፈትዩ ስለ ዘሎ ኣብ ማሕበሩ ስለ ዝኣከበና፣ በዚ ድማ ንሕና ምስትውዓልን ፍልጠትን ከብርሃልና፣ መንፈሱ ክኸፍተልና፣ ብርሃን ቃሉ ክኸፍተልና፣ ልብና ድማ ነቲ ቃል ክዓቕሮ፣ ብኡ ድማ ንህይወትና ሰናይ ዝኾነ ነገር ክመጽእ እዩ። ሃሌሉያ። ሓንሳብ ኣብ መንፈስ ጸሎት ኮይና እስኪ ንጸባበዮ ንእግዚኣብሔር። ኣስተምህረኒ። ትምህር ንስኻ ኢኻ ንበሎ እስኪ። ሃሌሉያ። ምስትውዓልን ጥበብን ካብ እግዚኣብሔር እዩ ዝወፅእ። ምርዳእ ካብ እግዚኣብሔር እዩ ዝወፅእ። ሓይሊ ካባና፣ ፍልጠት ካባና ናባና እዩ ዝተርፍ። እቲ ናይቲ ኩሉ ዝኽእል ሓያል ኣምላኽ ግን ፍልጠቱን ጥበቡን መዳርግቲ የብሉን። ሃሌሉያ። ብጥበቡ ከስተምህረና ንዝመጽእ ቃል፣ ሃሌሉያ፣ ሓሳብ ኣለዎ ሎሚ እግዚኣብሔር። ሎሚ ቃል ኣለዎ እግዚኣብሔር። ከምዚ መዘምራንና ክብልዎ ዝጸንሑ፣ ሎሚ ምፍዋስ ኣሎ፣ ሎሚ ምሕዋይ ኣሎ ካብ ቃሉ ዝተላዕለ። ሃሌሉያ። ነዚ ቃል ዝኣሚንና መጺና ኣለና። ነዚ ቃል ዝኣሚንና ደው ኢልና ኣለና። ሃሌሉያ። እግዚኣብሔር ድማ ዘይሕፍር ኣምላኽ እዩ። ኣብ ቃሉ እሙን ዝኾነ ኣምላኽ እዩ። ሃሌሉያ። እስኪ ንቃልካ ክፈተለይ ንበሎ። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ ህያውን ዘለኣለማውን ዝኾንካ እግዚኣብሔር ኣቦና፣ ወድኻ ብየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣብ ቅድሜኻ ቀሪብና ኣለና እሞ እግዚኣብሔር ኣቦ፣ እቶም ኣብ ቅድሜኻ ዝቐርቡ ናትካ በረኸት እዮም ዝካፈሉ። ሃሌሉያ። እቶም ኣብ ዙርያኻ ዘለዉ ናትካ ጸጋ እዮም ዝካፈሉ። ሃሌሉያ። እቶም ኣብ ቅድሜኻ ዝኾኑ ሞጎስ ናትካ እዮም ዝረኽቡ። ሃሌሉያ። እንሆ ድማ እግዚኣብሔር ናትካ ቃል ምኽፋት፣ ካብቲ ቃል ድማ ሞጎስ፣ ካብቲ ቃል ድማ እግዚኣብሔር ናትካ ሓይሊ፣ ካብቲ ቃል ዝተላዕለ ድማ ናትካ ለውጢ ክኸውን እግዚኣብሔር ኣቦ ኣብ ካባኻ ቀሪብና ኣለና። ኣብቲ ቅዱሳንካ ቤተይ ቤት ጸሎት እዩ ዝብል ቃልካ እዩ እሞ እግዚኣብሔር ኣቦ ኣብ ቤትካ ኮይና፣ ሃሌሉያ፣ እግዚኣብሔር ኣቦ ነቲ ናትካ ምኽርን ሓሳብን ክንቅበል ኣምጺኻና ኢኻ። ካባና ስለ ዘይኮነ፣ እዚ ድማ ንስኻ ትፍጽሞን ትጅምሮን ስለ ዝኾነ እግዚኣብሔር ኣቦ ናባኻ ንውከል ኣለና። ጎይታዬን ኣምላኸይ፣ እንሆ እግዚኣብሔር ኣቦ ነቲ ቃል ክትከፍተልና እግዚኣብሔር፣ ምስጢር ዕምቆት ቃልካ እግዚኣብሔር ብኣና ክንርድኦ ይንኽእል ኢና። ንስኻ ብመንፈስካ ኢኻ ትግልገል እሞ፣ ሃሌሉያ፣ ብመንፈስካ ነቲ ቃል ክተብርሃልና ንጽሊ ኣለና። ክብርን ምስጋናን ኣምልኾን ስግደትን እግዚኣብሔር ኣቦ ንዓኻ ይኹን፣ ብወድኻ ብየሱስ ክርስቶስ ስም። ኣሜን። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ሎሚ ድማ ሓድሽ ነገር ኣለዎ እግዚኣብሔር። ቃል ኣምላኽ ስታይ ይብልሲ፣ እቲ ኣነ ዝሓስበልኩም ሓሳብ ይፈልጦ እየ። ሓሳብ መፈጸምታን ተስፋን ክኸውንሲ ሓሳብ ደሓን እምበር ሓሳብ ክፉእ ኣይኮነን። ሃሌሉያ። መፈጸምታን ተስፋን እዩ ዝብለና እግዚኣብሔር ኣቦ። መፈጸምታን ተስፋን ኣብ ምድሓና፣ ምስ ደሓና፣ በቲ ሓይሊ መንፈስ ቅዱስ ምስ ደሓና፣ ኣብቲ መንጎ ምድሓንን ኣብቲ መንጎ መፈጸምታን ሓደ ሕንጻጽ ኣሎ። ሃሌሉያ። እዚ ሕንጻጽ እዚ እንታይ እዩ? ጎደና ተስፋ። ኣብ ማእኸል ተስፋ ኣሎ። መፈጸምታን ተስፋን ክኾነኩምሲ ሓሳብ ደሓን እምበር ሓሳብ ክፉእ ኣይኮነን፣ እቲ ኣነ ዝሓስበልኩም እዩ ዝብለና ቃል ኣምላኽ። ሃሌሉያ። ኣብ ማእኸል ኮይኑ ዘተስፈወና ተስፋ ኣሎ። ካብ ተስፋ ኣብ ጎደና ተስፋ፣ ኣብ ሓደ ጎደና ክትከይድ ከለኻስ ኣብቲ ጎደና ዝኾነ ንዕኡ ዝምልከት ሓበሬታ ንርኢ ኢና። ሓቀይ ክዝውር ኮንና መኪና ኣብ ጎደና ተስፋኻ ኣጆኻ፣ ኣብ ጎደና ተስፋኻ ሓፈል፣ ኣብ ጎደና ተስፋኻ ተስእ ዝብል ናይ ኣምላኽ መንፈስ ኣሎ። በዚ ጎደና ተስፋ እዚ ናብቲ መፈጸምታ ንበጽሕ። ኣብ መወዳእታ መፈጸምታ በጺሕና፣ ስምና ካብ መዝገብ ህይወት ተገንጺሉ፣ በብስምና ናብ የማን ኣቡን የማን ክብሪ ጎይታ ስጋብ ንበጽሕ፣ ነዚ መስርሕ እዚ ዝሰርሑ ሓደ ኣካል ክርስቶስ፣ ኣካል እግዚኣብሔር ዝኾነ፣ ኣካል ስላሴ ዝኾነ እቲ ክቡር መንፈስ ቅዱስ ነዚ ዕዮ እዚ ንኽፍጽም ምሳና ኣሎ። ሎሚ ነዚ መንፈስ እዚ ኢና ክንርኢ። ሃሌሉያ። ነዚ መንፈስ እዚ ኣጸቢቕና ሎሚ ከነዝውዳ። ብዘይ እዚ መንፈስ እዚ ሓይሊ የብልናን። ብዘይ እቲ ናይ ላዕሊ ጽላል ሓይሊ የብልናን። ንሃዋርያ እንታይ ኢልዎም? 3 ዓመትን 6 ወርሕን ምስኡ ምስ ኣሰልጠኖም ክፋነዎም ከሎ፣ ካብ የሩሳሌም ከይትወፁ እቲ ሓይሊ ኣቦ፣ ተስፋ ኣቦ ካብ ላዕሊ ክሳብ ዝትለብሱ ከይትወፁ። ንምንታይ እዩ? ፈሊጦም ኣለዉ እኮ። ግና ካብኡ ወፂኦም እንድሕር ንክርስቶስ ከኽብርዎ ኢሎም ሓሲቦም ክደኽሙ እዮም። ተጸረፍኹም ክትሓርቁ ኢኹም። እንተጎየምኹም ከዓ ክትሃድሙ ኢኹም። ኣብ መወዳእታ እውን ንዓይ እውን ክትክሕዱን ኢኹም። ስለዚ እቲ ሓይሊ ዝህብ፣ እቲ ጽላል ዝህብ ኣባኹም ክሳብ ዝወርድ፣ ክሳብ ትኽደኑ ከይትወፁ። በዚ ሓይሊ እዚ ኢና ኣሕዋተይ ንንቀሳቐስ። ሓይሊ መንፈስ ቅዱስ እንድሕር ዘይብልና፣ ሓይሊ መንፈስ ቅዱስ እንድሕር ዘይረኺብና፣ እቲ ተስፋ ኣምላኽ ኣብ ምውትኡ ክበጽሕ ኢልና ኣይንሓስብና። እሱ እዩ ደስርሓና። መንፈስ ቅዱስ እዩ ደስርሕ። ሃሌሉያ። ክብሪ ንመንፈስ ቅዱስ። እዚ መንፈስ እዚ ብዛዕባ ሓይሊ ኣምላኽ ክንዛረብ ከለና፣ ብዛዕባ ልኡላውነት ኣምላኽ ክንዛረብ ከለና፣ ብዛዕባ መንፈስ ቅዱስ ንዛረብ ኣለና ማለት እዩ። ብዛዕባ ስልጣንን ሓይልን መለኮትን ኣምላኽነትን ክርስቶስ ክንዛረብ ከለና ብዛዕባ መንፈሱ ንዛረብ ኣለና ማለት እዩ። ሃሌሉያ። ምኽንያቱ የሱስ ክኸብር ተኾይኑ መንፈስ ቅዱስ ኣብ ስራሕ ክህሉ ኣለዎ። የሱስ ክስልጥን ተኾይኑ መንፈስ ቅዱስ ምሳና ክህሉ ኣለዎ። ከምኡ እዩ ዝብል እቲ ቃል ኣምላኽ ኣብ ዮሃንስ 12:28፣ መንፈስ ቅዱስ ስለ ዘይወረደስ የሱስ ኣይከበረን። ክብሪ የሱስ ክንገልጽ እንድሕር ኮይና መንፈስ ቅዱስ ምሳና ኮይኑ ይዓሉ ኣሎ ማለት እዩ። ሃሌሉያ። ክብሪ ንኣምላኽ ይኹን። ሎሚ ሓንቲ ቃል ክወስደኩም እየ ናብ ሉቃስ 1፣ ሉቃስ ካብ 1 ጀሚርና ክንሪኣ ኢና። እዚ ቃል እዚ ክወስደኩም እየ። ኣታ ኣርእስቲ ናይ ሎሚ ቃልና ካብኡ እዩ ዝብገስ። ካብ 26 ጀሚረ ከንብቦ እየ። እቲ ሓሳብ ግን ኣብ 34 እያ ዘላ። 35፣ ሉቃስ 1:35 ካብ ልዕል ኣቢለ ክጅምሮ እየ። ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት ተሓጽየት እያ። ስም እታ ድንግል እቲኣ ኸኣ ማርያም እዩ። እቲ መልኣኽ ናብኣ ኣትዩ፣ ኣቲ ምልእቲ ጸጋ፣ እግዚኣብሔር ምሳኺ እሞ ባህ ይበልኪ። ካብ ኣንስቲ ብርኽቲ ኢኺ በላ። ንሳ ምስ ረኣየቶ በቲ ዘረብኡ ሰንበደት። እዚ ከምዚ ዝበለስ ስለምንታይ ኮን ይኸውን ኢላ እውን ሓሰበት። እቲ መልኣኽ ከኣ በላ፣ ማርያም፣ ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ። እንሆ ክትጠንሲ ወዲ እውን ክትወልዲ፣ ስሙ ኸኣ የሱስ ክትሰምዮ ኢኺ። ንሱ ዓቢ ክኸውን ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዙፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብላን። መንግስቱ ድማ መወዳእታ የብላን። ማርያም ድማ ነቲ መልኣኽ፣ እዚ ኸ ሰብኣይ ከይፈለጥኩስ ከመይ ኢሉ ይኸውን በለቶ። እቲ መልኣኽ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ እቲ ልዑል እውን ከጽልለልኪ እዩ። ስለዚ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ በላ። ሃሌሉያ። ደጊመ ከንብባ እየ፣ 35። እቲ መልኣኽ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ እቲ ልዑል ከኣ ከጽልለልኪ እዩ ኢልዋ። ሃሌሉያ። ኣብዚ ሓሳብ እዚ እንታይ ኢና ክንርኢ? ማርያም፣ ድንግል ማርያም ከም ትፈልጦ ነገር ኣይነበራን። እቲ መልኣኽ መጺኡ ምልእቲ ጸጋ ምስ በላሲ፣ ዋ፣ ኣነስ ሓንቲ ተራ ሰብ እየ፣ ኣነ ዝተሓጸኹ ሰብ፣ ሕጽይቲ ንኽምርዖ ዝተቐረብኩ ሰብ እየ። እዚ ከምዚ ዝበለሲ ንዓይሲ እንታይ እዩ? ግር ኢልዋ፣ ሓቀያ ግር ብላ። ከመይ ንዓይ ከምዚ ክበሃለኒሲ፣ ኣነስ መን ኮይነ እየ? ኣነስ መን ኮይነ እየ እሞ ነዚ ዝበሃለኒ? ኣጆኺ ኣይትፍርሒ፣ እግዚኣብሔር ጸጋ ሂብኪ ኣሎ፣ ኣጆኺ። እቲ ተስፉ እዩ። ዳሕራይ ጽንሕ ኢላ፣ ወዲ ክትወልዲ ኢኺ፣ ክትጠንሲ ኢኺ፣ ወዲ ኸኣ ክትወልዲ ኢኺ፣ እቲ ትወልድዮ ኸኣ ቅዱስ ወዲ ኣምላኽ እዩ ምስ በላ፣ ካልኣይ መሊሱ ምግራም፣ ዋእ፣ ሰብኣይ ዘይጠዓመት ድንግል ከመይ ኢላ እያ ከምኡ ነዚ ክኸውን? ሃሌሉያ። ሓቂ እያ። ጌጋ ኣለዋ ድዩ እዚ ሕቶ? የብላን። ኣነ ንስኹም እንሓቶ ሕቶ እኮ እዩ። ዝኾነ ነገር ዘይመስል ነገር ኣብ ቅድሜና ክኸውን ከሎስ ከመይ ኢሉ እዩ ምኸውን እዚ? እዚ ክኸውን ኣይክእልን እዩ። ምኽንያቱ ብዓቕሚ ሰብ ዝኸውን ኣይኮነን፣ ብስራሕ ሰብ ዝኸውን ኣይኮነን። እግዚኣብሔር ሓደ ስራሕ ኣለዎ ኣብኣ። እዚ ብዛዕባ እቲ ሕቶ ብዛዕባ ማርያምን ናይ እቲ መልኣኽን ኣይኮነን። እቲ ሕቶ ብዛዕባ ምምጻእ እቲ ወዲ ኣምላኽ፣ ብዛዕባ ምምጻእ ክርስቶስ ዕላማ ናይ ኣምላኽ ንሱ እዩ ኣብ ማርያም ነይሩ። እሳ ግን ብዛዕባ ምውላድ ተረዲእዋ ክኸውን ይኽእል እዩ። ከም ሰብ ወዲ ክትወልዲ ኢኺ ተኢልዋ ከመይ ገይሩ እሞ ክኸውን? እቲ መልሲ ሓንቲ እዩ። ሓንቲ እያ እታ መልሲ ሂብዋ። እቲ ልዑል ከጽልለልኪ እዩ፣ መንፈስ ቅዱስ ከኣ ክወርድ እዩ። ኣባኺ መንፈስ ቅዱስ፣ ብመንፈስ ክትምልኢ ኢኺ። ብመንፈስ ምስ ተመላእኺ፣ እቲ ልዑል ሓይሉ ቃል ምስ ሃበ፣ እቲ እግዚኣብሔር ዝመደቦ ስራሕ ክጅመር እዩ፣ ክፍጸም እዩ። ናትኪ ስራሕ ኣይኮነን። ዕላማ ናይ እግዚኣብሔር እዩ። ንስኺ ግን ነዚ ጸጋ እዚ፣ ነዚ ክብሪ እዚ፣ ነዚ ነገር እዚ ስለ ዝበቃዕኺ፣ ኣቕሓ መሬት ኮይንኪ፣ እግዚኣብሔር ኣባኺ ክሰርሕ ኣቕሓ መሬት ኮይንኪ ስለ ዝተረኸብክስ ባህ ይበልኪ። ሃሌሉያ። ባህ ይበልኪ ኢልዋ። በቃ ካባኸ ዝኸውን ነገር የለን፣ ካብ እግዚኣብሔር እዩ ኩሉ። ሕቶና ንሱ እዩ ሎሚ። ሓደ ነገር ክንከውን ከለና፣ እግዚኣብሔር ከመይ ድዩ ነዚ ነገር እዚ ዝኸውን ክንብል ከለና፣ መንፈስ ቅዱስ ኣብ ልዕሌኻ ክወርድ እዩ። ሓይሊ እቲ ልዑል ከኣ ከጽልለልካ እዩ። እቲ ከቢድካ ዘሎ ነገር ክቕንጠጥ እዩ። እስኻ ዘይትኽእሎ እቲ መንፈስ እሱ እዩ ስርሑ። ሃሌሉያ። ክብሪ ንኣምላኽ ይኹን። ሓይሊ እቲ ልዑል ከጽልለልካ እዩ። ስራሕ መንፈስ ቅዱስ ኣሕዋተይ ንሱ እዩ። ዓለም ክትፍጠር ኮላ መጀመርያ ዘፍጥረት እንተርኢናዮ እንታይ እዩ ዝብል? ምድሪ ድማ ጥርሓን ባዶን ነበረት እዩ ዝብለና፣ ሓቀይ? ጥርሓን ባዶን ነበረት፣ መንፈስ ኣምላኽ ድማ ኣብቲ ማያት፣ ኣብቲ ማዕሙቕ ይዝንቢ ነበረ። እንታይ ክገብር? ስራሕ ኣለዎ። ቃል ምስ መጸ ብክርስቶስ ገይሩ እግዚኣብሔር ቃል ብርሃን ይኹን ምስ በለ ስርሑ ጀሚሩ መንፈስ ቅዱስ። ሃሌሉያ። በዓል ኣረጊት ዓለም ሕጂ ተወዲኣ። እግዚኣብሔር ሕጂ ኣብ ማርያም እንታይ ዘርኢ ዘሎ? ሓድሽ ህይወት። እቲ ናቱ መደብ፣ እቲ ናይ እግዚኣብሔር መደብሲ፣ እቲ ናይ ቅዱም ሕሉፍ ሓሊፉ እዩ፣ እቲ ናይ ኣዳም ሓሊፉ እዩ፣ ሓጢኣት ሒዝልና ዝኸደ ሓሊፉ፣ ዳግማይ ሓድሽ ኣዳም ክመጽእ መንፈስ ቅዱስ ክወርድ ኣለዎ። ሓይሊ እቲ ልዑል ከኣ ቃል ክሰድድ ኣለዎ። ብኡ ኢና ተፈጢርና ንሕና። ሃሌሉያ። እዚ ፍጥረት እዚ፣ እዚ ስራሕ እዚ ንመን ኣምጺኡ? የሱስ ክርስቶስ። እዚ ጥበብ እዚ እዩ። እዚ ጥበብ እዚ ማንም ኣይርድኦን እዩ ኣሕዋተይ። ነዚ ጥበብ እዚ ክርድኣና ደሊ ኣለኹ። ነዚ ጥበብ እዚ ሚስጥር ኣምላኽ እዩ። ሚስጥር ኣምላኽ እዩ ኢልዎ ንክርስቶስ። እዚ ጥበብ እዚ ከምኡ እዩ ዝብለና ኣብ ቆሮንጦስ 1 ካብ ፍቕዲ 30 ጀሚርና ተርኢናዮ። ቀዳማይ ቆሮንጦስ 1 ፍቕዲ 30 እንታይ እዩ ዝብል? ንስኻትኩም እቲ ዝምካሕሲ ብእግዚኣብሔር ይመካሕ ዝብል ጽሑፍ መታን ክፍጸም፣ ንስኻትኩም ካብኡ፣ ካብቲ ጥበብ ኣምላኽ ዝኾነ ክርስቶስ ካብኡ ኢኹም እዩ ዝብለና። በዚ ጥበብ እዚ ኸኣ ምቕዳስ፣ ምድሓን፣ ምጽራይ፣ ብኩሉ ነገር ከኣ ንሕና ኸኣ ብኡ ተመሊእና። ሃሌሉያ። ካብኡ ኢኹም እዩ ዝብል። ስለዚ ናይ ኣብ መንጎ ማርያምን ኣብ መንጎ እቲ መልኣኽን ዝነበረ ምምጻእ ናይ ክርስቶስ፣ እዚ መንፈስ እዚ፣ እቲ ሓይሊ ልዑል፣ እዚ ሓይሊ እዚ ልዑል እዚ ንመን ክርስቶስ ዝወለደ መንፈስ ኣሕዋተይ፣ ሃሌሉያ። ኣብኡ ይኮነን ደው ኢሉ ስርሑ። ስራሕ መንፈስ ቅዱስ ኣብ ምምጻእ ናይ የሱስ ክርስቶስ እሱ ኣምጺእዎ። ኣብ ዕዮ የሱስ ክርስቶስ ከኣ መንፈስ ቅዱስ እዩ ደስርሖ ነይሩ ብምሉእ። ኣብ መስቀል ክስቀል ከሎ የሱስ ክርስቶስ ተሪእና እንታይ እዩ ዝብል? ኦ፣ ሎሚ ነብሰይ ደኺማ በቃ። ምኽንያቱ መስቀል እዩ፣ መከራ ኩሉ ናተይ ናታትኩምን ሓጢኣት ተሸኪምዎ ኣሎ። ኣቦ ንስምካ ኣኽብሮ ኢሉ። ኣቦ ንስምካ ኣኽብሮ። ካብ ኣቦ እንታይ መልሲ መጺኡ? ኣኽቢረዮ ኣለኹ። ሃሌሉያ። ኣኽቢረዮ ኣለኹ። ሕጂ እውን እንደገና ከኽብሮ እየ። ኣብ ሞትካ ከኽብሮ እየ፣ ከተንስኣካ እየ። ኣብቲ ህያውነት ናትካስ ከኽብሮ እየ። ተሪእናዮ ስራሕ መንፈስ ቅዱስ የሱስ ክርስቶስ ከም ዝውለድ ተገይሩ፣ ብድሕሪኡ ኣገልግሎቱ ክሰርሕ ጀሚሩ፣ ብድሕሪኡ ኣብ ሞት ኣብቲ መስቀል ክስቀል ከሎ እውን ዕዮ መንፈስ ቅዱስ ኣሎ። ካብ ሞት ኣተንሲኡ ኸኣ ናብ ሰማይ ኣዕሪጉ ናብ ክብሪ ኣቦ ኮፍ ኣቢልዎ ኣብ ክብሪ። እዚ ዕዮ እዚ፣ እዚ ስራሕ እዚ መንፈስ ቅዱስ ልክዕ ኣባና ኣሎ። ብዘይ ዝኾነ ነገር እዚ መንፈስ እዚ ኣባና ኣሎ። ዕዮ መንፈስ ቅዱስ ኣባና ብምንታይ ኢና ንጅምር ከም ዝህሉ እንተኢልና፣ ኣብ መንጎ የሱስ ክርስቶስን ኣብ መንጎ ኒቆዲሞስን ዝነበረ ዝርርብ ተርኢና፣ ልክዕ እታ ማርያም ዝሓተተቶ ሕቶ ዓይነት እዩ ሓቲቱ። ሰብ ዶ ኸ ናብ ኣዲኡ ይምለስ እዩ? ከመይ ኢሉ? ካብ መንፈስን ማይን ዘይተወለደስ መንግስቲ ኣምላኽ ኣይሪኣን እዩ ምስ በሎሲ፣ ከመይ ኢሉ እሞ ሰብ ናብ ኣዲኡ ናብ ውሉዱ ክምለስ? ማርያም ከምኡ ኢላ፣ ከመይ ኢሉ ዘይተመርዓወት እሞ ሰብኣይ ዘይፈለጠት ቆልዓ ክትወልድ? ኒቆዲሞስ ከ ኣብ ኣዲ ዝተወልደ ሰብስ ከመይ ኢሉ ይምለስ ናብኡ? ንፋስ ናበይ ይነፍስ ኣይትፈልጥን ኢኻ፣ ጥራሕ ድምፂ ትሰምዕ። ሃሌሉያ። ድምፂ ግን ትሰምዕ። እቲ ስራሕ ስራሕ ናይ መንፈስ ቅዱስ እዩ። እዚ ይብለካ ኣለኹ፣ ነዚ ጥራይ ተቐበል ኢሉ። ሃሌሉያ። እዚ ስራሕ ኣባና ዕዮ መንፈስ ቅዱስ ተሪእና። ሕጂ ኣነ እንታይ ደልየ ዘለኹ፣ እስኪ ኣብቲ ናይ መንፈስ፣ ካብ ኪኖቲ ቃላትን ኪኖትን ንዛረቦ ሲ፣ ናይ መንፈስ ምትንኻፍ ክኸውን፣ እቲ ዕዮ መንፈስ ቅዱስ ብውሽጥና ክንርድኦ። ኣብ ማርያም ሲ ዝገርም፣ እዚ ነገር እዚ ካብ በልካኒ ኣነ ክርድኦ ይክእልን እየ። እዚ ነገር እዚ ንዓይ ክኸውን ኣይክእልን። እስኻ ግን እሱ ይፈልጥ፣ ዝለኣኸካ እሱ እዩ ዝፈልጥ። እሱ ይፈልጥ ከመይ ከም ዝኸውን። ከይተመርዓኻ ምውላድ ዝኸውን እሱ ይፈልጥ። ሰብኣይ ከይፈለጥካ ምውላድ ወዲ ኣምላኽ ኣብ ውሽጠይ ክነብር እሱ ኣብ ውሽጠይ ክስራሕ ንሱ ይፈልጥ። እቲ ዘይከኣል ኣነ ኣይርድኣንን እዩ፣ እዚ ግን ንሱ ይፈልጥ። ኣብ መወዳእታ እንታይ ኢላቶ? እዚ ትብሎ ዘለኻሲ ይኹነለይ። ኣሜን፣ ሃሌሉያ። እዚ እቲ መልሲ ካባና ዝደልዮ እግዚኣብሔር ኣምላኽ ነዚ እዩ። እቲ ትብሎ ዘለኻሲ ይኹነለይ። ክትዕ ኣይኮነን። ሕቶ እያ ኣቕሪባ። ሎሚ ንዓይ ንኣኻትኩም እንደጸግመና ከምዚ ከማይ ተሃሊኹም ማለት እዩ። ሓደ ሓደ ግዜ ኖ፣ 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 እዚ ነገር እዚ ኣይከውን ኢልና ዝተኻቲዕና ባዕልና ንዓጽዎ። ክኸውን እዩ። ክኸውን ይብል ኣለኹ። ሃሌሉያ። መንፈስ ቅዱስ ዝኣተዎ ነገር፣ ሓይሊ እቲ ልዑል ዝኣተዎ ነገር ዘይከውን ነገር የለን። እቲ ዘይከውን ነገር ኣብ ርእስና ዝተሰርሐ ኣባና ደው ዝብል ጥራሕ እዩ። ንመንፈስ ቅዱስ ኣሕሊፍና ተሂብናዮ ዘይከውን ነገር የለን። ይኹነለይ ኢላቶ። ልክዕ ይኹነለይ ምስ በለቶ እቲ መስርሕ ተጀሚሩ። ክጽሊ ኮላ ኣብ ጸሎት ናይ ማርያም ተርእይናያ ዳሕራይ እንታይ ኢላ? ነፍሰይስ በቲ መድሓኒየይ ብኡስ ባህ ይብላ። ባህ ይበልኪ ኢልዋ እዩ መጀመርያ። ባህ ይብላ። በቃ በቲ መድሓኒየይ። ምኽንያቱ እቲ ዘይመስል ነገር፣ እቲ ንዓይ ክርድኣኒ ዘይክእል ነገር፣ እቲ ፍጹም ዓቢ ዝኾነ ነገርሲ ኣባይ ከውዕሎ፣ ኣባይ ከስርሖ ፈቒዱ፣ ነፍሰይ ብኡ ባህ ይብላ፣ በቲ መድሓኒየይ ኢላ። ሃሌሉያ፣ ሃሌሉያ። ሎሚ ድማ ንሱ እዩ ንዓና መንፈስ ቅዱስ ካባና ዝደልዮ፣ ብሩኻት። መንፈስ ቅዱስ ካባና ዝደልዮ ነገር ይኹነለይ። ሎሚ ዝጸልመተና ነገር ክህሉ ይኽእል እዩ። ሎሚ ንሓልፎ ነገር ኩላትና ንፈልጦ ኢና ብዝተፈላለየ መንገዲ። ኣይከውን'ዩ ዝብል ክመጽእ እዩ ድምጺ። ነቲ ድምጺ ዝዓጹ ግን መንፈስ ቅዱስ ኣሎ። እቲ ሓይሊ እቲ ልዑል፣ እቲ ጽላል ናይቲ ልዑል ይዓጽዎ እዩ። ነቲ ናይ ሓይሊ ልዑል እንድሕር ሰሚዕኻ እቲ ነገር ይዕጾ። ሃሌሉያ። ይኸውን ከኣ። ተኣምር ከኣ ትርኢ። ይግረም ከኣ። ምኽንያቱ ኣምላኽናስ መገረም ኣምላኽ እዩ። ሃሌሉያ። ክብሪ ንኣምላኽ ይኹን። ክብሪ ንክርስቶስ ይኹን። ክብሪ የሱስ። የሱስ ጎይታ እዩ። ሃሌሉያ። እዚ መንፈስ እዚ ኣብ ኩላትና ንድከም፣ ንበርትዕ፣ ነዊሕ ንጽናሕ፣ ሓጺር ንጽናሕ፣ ብዝተፈለየ መንገዲ ንኩላትና እግዚኣብሔር ብማዕረ ገይሩ ዓዲልዎ እዩ። ከመይ ንጥቀመሉ ኣባና ጥራሕ እዩ ዘሎ እቲ ሓይሊ። ከመይ ንጥቀመሉ? እንታይ ይብል ቃል ኣምላኽ ኣብ ሮሜሲ እቲ ንክርስቶስ፣ ኣብ ሮሜ 8:20፣ እቲ ንክርስቶስ ካብ ሞት ዘተንስአ መንፈስ እዩ ድብለና። እቲ ንክርስቶስ ካብ ሞት ዘተንስአ መንፈስ ኣባኹም ሓዲሩ እንተሃልዩስ፣ ነቲ ዝሞተ ስጋኹም፣ እቲ ዝሞተ ስጋና እኳ እዩ፣ በቲ ኣባኹም ሓዲሩ፣ ኣባይ ናባኹም ሓዲሩ ዘሎ መንፈስ፣ እዚ መንፈስ እዚ እንታይ እዩ ክገብሮ? ህያው ክገብሮ እዩ። ሃሌሉያ። ህያው ክገብሮ እዩ። ህያው ማለት ህያው፣ ዘተንፍስ፣ ዝዛረብ፣ ዝሰምዕ። ኣብ ምድሪ ከለኻ ህያው፣ ኣብቲ ናብ ሰፈር ህያውያን ምስ ከድካ ኸዓ ህያው። እቲ ንክርስቶስ ካብ ሞት ዘተንስአ መንፈስ። እዚ ሓይሊ እዚ ኣዝዩ ብርቱዕ ሓይሊ እዩ። ብውሽጥና ተረዲእና እንተዘይሓሲብናዮ፣ ኣሕዋተይ፣ እዚ ሓይሊ እዚ ብካልኩሌሽን ጌርካ ኣይትረኽቦን ኢኻ። ብርቱዕ ሓይሊ እዩ። ዳይናሚካዊ ሓይሊ እዩ ዝብሎ፣ ሓቀይ? ዳይናሚክ ማለት ዳይናሞ ማለት እዩ፣ እቲ ናይ ግሪክ ዳይናሞ ማለት ንዝኾነ ነገር ዘበግስ፣ ቡስት ዝገብር ማለት እዩ። ዳይናሚካዊ ሓይሊ፣ እዚ ሓይሊ እዚ ክቡር ሓይሊ ሲ ኣባና ኣብ ኣቕሓ መሬት ክቕመጥ እግዚኣብሔር ፈትዩ። ሃሌሉያ። በዚ ሓይሊ እዚ ኢና ኸዓ ንሕና ካብ ሓደ ናብ ሓደ ንሰግር። በዚ ሓይሊ እዚ ኢና ናብቲ ንደልዮ ነገር ንበጽሕ። ሃሌሉያ። ምድሓንና፣ እምነትና ናብ ምድሓን እዩ ዘምጽኣና። እምነትና ናብ ምድሓን ጥራሕ እዩ ዘምጽእ። ምስ ደሓንና ግን ኣብ ውሽጢ ምድሓን ዘሎ ስራሕ ብምሉኡ ዝፍጽሞ ከም ዝንብሎ ዘለና መንፈስ ቅዱስ እዩ። ኣብ ውሽጢ ምድሓን ምስ መጻኻ ሓደ ነገር ኣሎ። ዘይተመኮርካዮ ኢኻ ትምኮር፣ ዘይፈለጥካዮ ኢኻ ትፈልጥ፣ መመሊስካ ናብ ክብሪ ናብ ክብሪ፣ ናብ ክብሪ ናብ ክብሪ፣ ናብቲ ዝለዓለ ደረጃ ዘብጽሕ መንፈስ ቅዱስ ኣብቲ ውሽጢ ኮይኑ እቲ ምድሓንና እዩ ዝሰርሕ። ሃሌሉያ። የሱስ ክርስቶስ ኣብ ዮሃንስ 16 እቲ ቃል ነንብቦ። ኣብ ዮሃንስ 7፣ ይቕሬታ፣ ካብ 37 ስጋብ 39 ዘሎ ግዜ ተሪእና፣ እቲ ቁጽሪ ካብ ፍቕዲ። ኣብታ ዓባይ መዓልቲ ዝብል፣ በታ ዓባይ መዓልቲ፣ በታ ሰብ፣ እቶም ኣይሁድ ተኣኪቦምላ ዝነበሩስ ዓው ኢሉ ጨደረ ይብለና። ዓው ኢሉ ጨደረ። ንምንታይ እዩ ዝጭድር ዘሎ? ኣድላይ ነገር ክዛረብ ደልዩ ኣሎ። ዘድሊ ነገር እንድሕር ደሊኻ ዓው ኢኻ ትብል። ዓው ኢሉ ጨደረ፣ ዝጸምአ እንተሎ ናባይ ይምጻእ እሞ ማይ ህይወት ካብ ከብዱ ማይ ህይወት ክፍልፍል እዩ። እቲ ብኣይ ዝኣምን ኢሉ፣ እቲ ብኣይ ዝኣምንሲ ካብ ውሽጢ ከብዱስ ማይ ህይወት ይፍልፍል። መስርሕ እዩ። ምፍልፋል ማለት እንታይ ማለት እዩ? መስርሕ እዩ። ዘየቋርጽ መስርሕ እዩ። ብእምነት ናብ ሕምናሃን ምስ መጻና ዘየቋርጽ መስርሕ፣ እቲ ካብ ክርስቶስ ንቕበሎ መንፈስ ኣብኡ ርኢኹማ ትኾንኩም ኣብ ታሕቲ እንታይ ኢሉ፣ እዚ ድማ የሱስ ኣይከበረን ነይሩ እሞ፣ እዚ ዝዛረቦ ዘሎስ ነቶም ብኡ ዝኣምኑ ንዳሕራይ ብኡ ዝኣምኑ ዝቕበልዎ መንፈስ ቅዱስ እዩ ኢሉ። እዚ መንፈስ እዩ። በዚ መንፈስ እዚስ ዋሕዚ ኣሎ። ልክዕ እቲ ዋሕዚ ዘይቋረጽ ዋሕዚ፣ ካብ ስግር ካብ ሓደ ናብ ሓደ ዘስግረካ፣ ካብ ክብሪ ናብ ክብሪ ዘኺደካ፣ በቲ ዘለኻዮ ዘይኮነስ ካብቲ ዘለኻዮ ወጺኻ፣ በቲ ዘለኻዮ ዝጸናሕካዮ ዘይኮነስ ሓድሽ፣ ኣብዚ ሓድሽ ኣለኹ፣ ኣብዚ ዝነበረ መሊስካ ትውስኸሉ ክብሪ ክሳብ እቲ ናይ መወዳእታ መፈጸምታ። ምኽንያቱ ከምቲ ቀዲምና ዝበልናዮሲ ሓሳብ እግዚኣብሄርሲ ናባና እንታይ እዩ? መፈጸምታን ተስፋን ክህልዎሲ ሓሳብ ሰናይ እዩ። እዚ ተስፋ እዚ ክውን እዩ። እዚ ተስፋ እዚ ህያው ዝኾነ ተስፋ እዩ። ተስፋ ናይ ሰብ ኣይኮነን። ተስፋ ናይ ሰብ ብኮንዲሽንስ ክልወጥ ይኽእል እዩ። ርኢኹም ዘለኹም ተርምስ ኤንድ ኮንዲሽንስ ዝበሃል ምሽ ኣብ ዝኾነ ሕጊ ኣሎ። ድሓር እንታይ ይብል? ሳብጀክት ቱ ቸንጅ ይብለካ። ክቕየር እውን ይኽእል እዩ። ናተይ ኢልካ ኣይትሕዞን ኢኻ ትውዕል። ናይ ኣምላኽ ተስፋ ግን ሓንቲ እያ። ክገብራ እየ ምስ በለ ትኸውን። ምስ ቃል እዩ ዝኸይድ። ሃሌሉያ። እቲ ቃል ንሱ እዩ። ሓንሳብ ዝወፀ ቃል፣ ካብ ኣፈይ ዝወፀ ቃል ከየስለጠሲ ኣይምለስን እዩ። ምስቲ ቃል እዩ ዝኸይድ። ተስፍኡ ንሱ እዩ። እሙን ተስፋ እዩ። ስለዚ እዚ መንፈስ እዚ ኢና ሕጂ ንዓና ዘድልየና። እዚ መንፈስ እዚ ኢኻ ዘኸይደና ዘሎ። ይረድኣና ኣይረድኣና ኣሕዋተይ፣ በዚ መንፈስ እዚ ተሓጺርና ኣለና። ጽላል ኮይኑ ሰማያዊ ጽላል፣ ሰማያዊ ጽላል ነቶም ቅዱሳኑ ዝሃቦ ጽላል እዩ እዚ መንፈስ እዚ እኮ። ንሕና ዘይንሪኦ እኮ ብዙሕ ነገር ኣባና ይስወር፣ ይመሃዝን ይእለምን እዩ እኮ። ግን ኣባና ከይበጽሐ ከሎስ ይስበር። ምኽንያቱ ስራሕ መንፈስ ቅዱስ ንሱ እዩ። ንዓና ንምሕላው፣ ንዓና ምዕቃብ፣ ነቲ ንፈልጦ ጥራሕ ዘይኮነስ ነቲ ዘይንፈልጦ እውን ቀጥታ ምስ መንፈስ ኣምላኽ ኮይኑ ተራኺቡ ዝዓጹ መንፈስ እዩ። ስርሑ ንሱ እዩ። እንታይ እሞ ክንብል ኢና ነዚ? እዚ በረኸት እዚ ኢና ተዋሂብና። ሃሌሉያ። እዚ ተስፋ እዚ፣ እዚ ተስፋ እዚ ኸዓ እሙን ተስፋ እዩ። ሃሌሉያ። እዚ መንፈስ እዚ ኣባና ምስ መጸ መጀመርያ ዝገብሮ ከምዚ ማርያም ዝገበረቶ ኣሕዋተይ ንሱ እዩ። ርትዒ እዩ ዘምጽኣልካ። ርትዒ። ርትዒ ማለት እወ፣ ኣሜን። ንስኻ ሓያል ኢኻ። ሓይሊ ናትካ እዩ ዘንብረኒ እምበር ብጥበበይ ኣይኮን። ኣሜን። ሃሌሉያ። ኣሜን ምስ በልካ ኢሚድየት እቲ ስራሕ ይጅምር። ድሕሪኡ ህይወት ትህበካ በቲ መንፈስ ህይወት ትረክብ። ህይወት ህያው ትኸውን። ህያው ምስ ኮንና ኸዓ እንታይ ንረክብ? ሓይሊ ትረክብ። ኣብ ሓይሊ ኢኻ ትሰጋገር። መጀመርያ ምስ ኣመንካሲ ህያው ምስ ኮንካ፣ ህያው ዝኾነ ነገርሲ ክድልድል ኣለዎ። ሓይሊ ትረክብ። ሓይሊ ናይዚ መንፈስ እዚ ኸዓ ከም ዝበልናዮ ሓይሊ ናይቲ ዘጋጥመና ሓይሊ ኣይኮነን። ሃሌሉያ። ልዕሊኡ ዝኸይድ ሓይሊ እዩ። ኣብኡ ሓለዋ ኣሎ። እቲ ዝለዓለ ሓይሊ መንፈስ ቅዱስ ኣባና ሓለዋ ኣለዎ። ምክንኻን። እቲ ሓለዋ ማለት ምክንኻን፣ ምፍዋስ፣ ምርግጋእ፣ ሰላም ኣብ ውሽጥኻ። ኣብ ዘዳግም 32 እንታይ ዝብል ርኢ ኣሎ? ሓደ ጽሑፍ ኣሎ። ኣብ ዘዳግም 32 ካብ ምዕራፍ 10፣ ካብ ፍቕዲ 10 ስጋብ 11 ዘሎ ተሪእና። ናይ መዝሙር ሙሴ። ብዛዕባ እዚ ኣጸቢቑ እዩ ዝዛረብ። ሃሌሉያ። ሓይሊ ኣብቲ ሽዑ ዝነበሩ ነቶም እስራኤላውያን ዘጋጥሞም ዝነበረ ነገር ክዛረብ ከሎ ኢና። እስኪ እታ ቃል ንርኣያ። ሃሌሉያ። ንስሪ ኢልዎ ኣብኣ እታ ዝደለኹዋ ንስሪ ንጨጨዊታ ከም ተንፍር፣ ከም ትምህር፣ ብኽንቲቱ ድማ ሓቒፉ ከም ዝወስዶምስ ብኽንቲቱ ጸይሩ ወሰዶ። ኣብቲ ጽምው በረኻ ኸዓ፣ ኣብቲ እንስሳን በላዕቲ እንስሳን ዘለዎ በረኻ ኣብኡ ረኸቦ። እንታይ ኢሉ? ከበቦ። ሃሌሉያ። ከበቦ። ክቢ ማለት ሓጹር ማለት እዩ። ምኽባብ፣ ምሕላው። ንስሪ ኩላትና ንፈልጦ ኢና፣ ናይ ንስሪ ከመይ ገይሩ ከም ዘንፍሮ። ኣብ ጭው ዝበለ በረኻ፣ ኣብ ነዊሕ በረኻ ወሲዱ እዩ ነቶም ደቁ ዝድርብዮም። ምስ ደርበዮም ግን ደው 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 እናበሉ ጠፋእና፣ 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 ጠፋእና እናበሉ ብታሕቲ መፅያ ሓፍ ኣቢላ ትሽከሞም። የዕርፉ። ከም እንደገና ሽዑ ኸዓ ትሰዶም። ምስ ደኸሙ፣ ምስ ደኸሙ ኸዓ ሓፍ ኣቢላ ኸዓ ተምፅኦም ክሳብ ዝድልድሉ። ነዚ ምስሊ እዚ ንክገልፅ ኢሉ እዩ ሙሴ። ንስሪ ንጨጨዊታ ከም ተንፍር ኣብ ዝደኸምናሉ ግዜ ኣሕዋተይ፣ ሓደ ሓደ ግዜ ከምኡ ገጥመና እንድዩ። ውፍ፣ ሎሚ ኣይከኣልክዎን እዚ ነገር እዚ ኣብ ዝበልናሉ፣ ኣብ ዝተሰኣኻሉ ሓፍ ዘብል መንፈስ ኣባና ኣሎ። እዚ መንፈስ እዚ ኣባና ኣሎ። ሃሌሉያ። ኣብ ዝደኸምናሉ ግዜ ወይ ኣብ ልዕሌና ኣብ ዘጋጥመና ዘሎ ነገር፣ ዘይንኽእሎ ነገር ኣብ ዝህልወና ግዜ፣ ጽልመት ዝብለልካ ግዜ ሓደ ኣሎ። ፀሓይ ዕርብ ትብለካ። ከምኡ ኣጋጢሙኩም እንተኾይኑ፣ ንዓይ ከምኡ ዘጋጥመኒ ነገር ኣሎ። ግን ከመይ ደኣ ኮይኑ ደኣ እዚ ተፈቲሑ ትብል መሊስካ። ሓይሊ እቲ ልዑል ሓፍ የብለካ። ከምኡ ገይሩ እዩ መንፈስ ቅዱስ ዝኣልየና። ብሓይልና ኣይኮንና ናብዚ በጺሕና። እቲ ህልውናናሲ በቲ ናቱ ብራኸ፣ በቲ ናቱ ሓፍ፣ በቲ ናቱ ምሕቋፍ፣ በቲ ናቱ ከበባ፣ ኣብቲ ናቱ ሓለዋ ስለ ዝኣተና ኢና። ሃሌሉያ። እዚ መንፈስ እዚ ኣብ ርእሲ ሓለውኡኻ እንታይ ዝህብ ከኣ ስልጣን ከኣ ኣለዎ። ኣባናስ ዝዓቢ ስልጣን ኣሎ። ምኽንያቱ ኣብ ተሰሎንቄ እንታይ እዩ ዝብለና? ብዘሎ ምልኣት መለኮት ኣብኡ ብስጋ ሓዲርዎ እሞ ንስኻትኩም ከኣ ኣብኡ ብኡ ተመሊእኹም ኣለኹም። እዚ ሓይሊ እዚ ኣሎ ምሳና። ኣብ ንጽልየሉ ግዜ እዚ ሓይሊ እዚ ከይኣመንና ክንጽሊ ንኽእል ኢና። ኣብ ንሰርሓሉ ግዜ እዚ ሓይሊ እዚ ከይኣመንካ ክትጽሊ ትኽእል ኢኻ። ኣብ ተገልግለሉ ግዜ እዚ ሓይሊ እዚ ከይኣመንካ ክተገልግል ኣይትኽእልን ኢኻ። ኣብ ትዛረበሉ ንክርስቶስ ኣብ ትሰብከሉ ግዜ ወይ ንክርስቶስ ምስክርነት ኣብ ትኾነሉ ግዜ እዚ ሓይሊ እዚ ከይረኸብካ ኣይትጽልን ኢኻ፣ ኣይትኸይድን ኢኻ። ምኽንያቱ ከምኡ እዩ፣ እዚ ሓይሊ እዚ ምስ ለበስኩም ኢልዎም። እዚ ሓይሊ እዚ ምስ ለበስኩም፣ ተስፋ ኣቦ ኣብ ውሽጥኹም ምስ ኣተወ፣ ድሕሪኡ ንዓይ ምስክርነት ክትኮኑ ኢኹም። ካብ ይሁዳ ናብ የሩሳሌም፣ ናብ ሙሉእ ሰማርያ፣ ብኡ ጌርኩም ናብ ሙሉእ ዓለም። መወዳእታ ዘይብሉ ሓይሊ ኣለዎ ማለት እዩ። መወዳእታ ዘይብሉ ክእለት ኣሎ ማለት እዩ። መወዳእታ ዘይብሉ ሓለዋ። እዚ ኩሉ ሓለዋ እዚ ኸዓ ኣነ ምሳኹም ክሳብ መወዳእታ ኣለኹ። ሃሌሉያ። እሱ ስለ ዘሎ ኢና ሕጂ ንሕና ሃሊና እኮ። ኣብ ሃዋርያ ዝነበረ መንፈስ ኣባና ስለ ዘሎ፣ ቀጻሊ መንፈስ፣ ዋሕዚ መንፈስ ስለ ዝኾነ፣ እዚ መንፈስ እዚ ኣባና ዝሰርሕ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ካልእ ኣብ ርእሲ እቲ ሓይሊ እዚ መንፈስ እዚ ቅድስና እዩ ድህበና ኣሕዋተይ። ትቕደስ፣ የጽርየካ። እዚ መንፈስ እዚ እንተዘይሃልዩ ኣብ ውሽጥኻ ክትቅደስ ኣይትኽእልን ኢኻ። ካበይ እሞ ክመጽእ? ካብቲ ቅድስና ሓንሳብ እኮ በቲ ቀዳማይ ኣዳም ወጺና ኢና። እዚ መንፈስ እዚ ዳግም ምስ ወለደና ግን ኣብ ቅዳስ ንኣቱ። ቅድስና ማለት ነብስኻ ኣንጺህካ ምጽራይ ማለት እዩ። ኣብ ራእይ ዮሃንስ ከምኡ እዩ ዝብለና፣ ነታ ቤት ብኣፍ ደገ ዝኣቱ። ምኽንያቱ ካልእ ኣፍ ደገታት ኣሎ። በታ ልክዕ ዝኣቱ፣ መንፈስ ቅዱስ መሪሕዎም ዝኣትዉን ናብታ ኦም ህይወት ከኣ ተኻፈልቲ ክኾኑ ክዳኖም ዘጽርዩስ ብፁዓን እዮም። እቲ ምጽራይ ናይ ጽራሕ መንፈስ ቅዱስ እዩ። ሃሌሉያ። ናብዚ ኣጽርዩ የውጽሓካ፣ ይሕልወና፣ ሓይሊ ይህበና፣ ይከናኸነና፣ ይቕድሰካ፣ ኣብቲ መወዳእታ ድማ ይብጽሕ። ተስፋ ቦስ እዩ። እዚ ኩሉ ዝገብር እቲ ጽላል፣ ኣብ ላዕሊ ዘሎ ጽላል፣ ጽላል ናይዚ ልዑል እዚ። ብዛዕባ ሓይሊ መዝሙር ዳዊት 91 ኩላትና ንፈልጣ ኢና። ብጣዕሚ ደስ ትብል እያ። ካብ ፍቕዲ 1 ጀሚርና ተሪእና። ኣብ ጸግዒ እቲ ልዑል ዝነብርሲ፣ ኣብ ጽላል እቲ ኩሉ ዝኽእል ይነብር። ኣብ ጸግዒ እቲ ልዑል ዝሓድር። ድሓር እንታይ ኢሉስ፣ ንእግዚኣብሔርሲ ጸግዒ፣ ዋልታይ። ጸግዒ ማለት ዘማኽሮ ማለት እዩ። ጸግዒ ንብል ኢና ሓደ ሓደ ግዜ፣ ሰብ የብልካን ድዩ ብዛ ዓዲ፣ ጸግዒ እኮ ስኢነ ንብል ኢና፣ ምሽ? ጸግዐይ ዝብል ዘማኽሮ፣ ጉዳይ ዝነግረሉ ዘማኽሮ ማለት እዩ። ዋልታይ ኢልዎ ኸዓ ሽዑ፣ እቲ ዋልታይ ዝከላኸለለይ፣ ዳዊት ከምኡ ኢልዎ፣ ዝከላኸለለይ፣ ካብ ዝገጥመኒ ዘበለ ኩሉ ዝከላኸለለይ፣ ዝእመኖ ኣምላኸይ ኢሉ፣ ካብ ሳልሳይ ከዓ እምነተይ፣ ሓይለይ ንሱ እዩ። ድሓር እንታይ ኢሉ? ካብ ዝመጽእ ፌራ፣ ካብ ለይቲ ዝምርጻዕ፣ ካብቲ ለይቲ ብቐትሪ ዝውርወር ፍላጻ፣ ካብቲ ዝመጽእ ፌራ፣ ካብቲ ኩሉ ዘበል ክፉእ ክስውረካ እዩ። ንስመይ ኣጸቢቕካ ስለ ዝፈለጥካዮስ ክሕልወካ እየ ኢልዎ። ሃሌሉያ። እዚ እቲ ሓለዋ መንፈስ ቅዱስ። እቲ ሓለዋ መንፈስ ቅዱስ እሱ እዩ። በቃ ንስኻሲ ጸግዐይ ኢኻ። እግዚኣብሔር ነዚ ነገር እዚ ከቢድኒ ኣሎ፣ ከምኡ እብል ኣለኹ ሎሚ። እዚ መንፈስ እዚ ንዓይ ከምኡ ዘዛርበኒ ሎሚ። ሃሌሉያ። ነዚ ሒዘ እየ መፅየ ሎሚ። እግዚኣብሔር ኣብ ዝተፈላለየ መንገዲ ንሕና ንሓልፎ ይፈልጦ እዩ። እዚ ነገር እዚ ንዓይ ኣባኻ ሒዘ እየ መፅየ ኣለኹ። ፀግዐይ ንስኻ ኢኻ። ካልእ ዘማኽሮ ነገር የለን። እቲ ዘማኽሮ ካልእ ዓቕሚ እዩ ዝነግረኒ። ፍትሒ ትረክብ ኢኻ ካብ ሰብ፣ ዓቕሚ ሰብ እዩ ዝነግረካ። ፍትሒ ናትካ ግን፣ ፍርዲ ናትካ ግን ፍጹም እዩ። ሃሌሉያ። ኣባኻ ተወኪለ ኣለኹ እግዚኣብሔር። ስለዚ እንታይ ኢኻ? ኣብ ልዕሊ እቲ ኩሉ ዝኽእል ይነብር። ምንባር ማለት ምንባር እዩ። በቃ ህላውነትካ ሲ ካብኡ ዘይትወፅእ። ናይ ሓፂር ግዜ ምጋሽ ኣይኮነን። ምንባር ኣብ ልዕሊ፣ ኣብ ትሕቲ፣ ኣብ ፅላል እዩ ዝብለና። ኣብ ፀግዒ እቲ ልዑል ዝሓድር ሲ ኣባኻ፣ ኣባይ ዝመፅእ ኣብ ልዕሊ እቲ ኩሉ ዝኽእል፣ ኩሉ ዝኽእል ኣብ ትሕተይ እዩ ማለት እዩ። ኣብኡ ነብር። በቃ። ሃሌሉያ። ካብዚ ዝዓቢ ነገር እንድዒ ኣነ ክሓስቦ ከለኹ ነዚ ሲ ኣብ ልዕሊ እቲ ኩሉ፣ ኣብ ፅላል እቲ ኩሉ ዝኽእል ሲ ይነብር። ፅላል ማለት ፅላል ንፈልጦ ኢና። እዛ ፅላልና ሲ ካብ ፀሓይ ትከላኸለና፣ ንፋስ ተበርቲዕዋ እውን ትግልበጥ እያ። ፅላል ናይቲ ሰማያዊ ፅላል ግን ካብ ኩሉ ነገር፣ ካብ ኩሉ ነገር፣ ሃሌሉያ፣ ካብ ደቂቕ ካብ ዓቢ። ኣሕዋተይ፣ ሎሚ ዘድልየና ኣብዚ ፅላል እዚ ምምፃእ፣ ኣብዚ መንፈስ እዚ ምእታው ኣሎ። እቲ መንፈስ ምሳና፣ ርግፀኛ ኮይነ እየ ዝዛረብ ዘለኹ። እዚ መንፈስ እዚ ኣብዚ ቤት ኣሎ። እዚ መንፈስ እዚ ኣባይን ኣባኹምን ኣሎ፣ ይሰርሕ ኣሎ። እግዚኣብሔር ብዘይ ምኽንያት ኣይእክብን እዩ። እዚ መንፈስ እዚ ኣባይን ኣባኹምን ይሰርሕ እዩ ኣሎ። ንሕና ግን ካብቲ መንፈስ እቲ፣ ከምቲ የሱስ ክርስቶስ ዝበሎ ሲ፣ ዝጸምአ እንተሎ ናባይ ይምጻእ፣ ማይ ህይወት ክሰቲ። ካብቲ መንፈስ እቲ ክንሰቲ ግን ኣፍና፣ ልብና ምኽፋት። ጥርሑ ነገር ሒዝካ ምስ መጻኻ ኢኻ ትዕቁር። ጥርሑ ነገር ሒዝና መጺና፣ እግዚኣብሔር ኣቦ ሎሚ ካብ መንፈስካ ተመሊአ ክኸይድ፣ ካብ መንፈስካ መሊአ ክኸይድ ሎሚ እግዚኣብሔር ኣቦ፣ ካብቲ ናትካ መንፈስ ሎሚ እግዚኣብሔር ኣቦ፣ በቃ ብመንፈስካ ክምላእ፣ ካልእ ኣብ ውሽጠይሲ ክጽረግ። ሃሌሉያ። እቲ ቅድስና ንሱ እዩ። ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም። ኣይክትፍጽሙን ኢኹም። ምኽንያቱ እንድሕር እቲ መንፈስ ኣብኡ ተመላሊስካ፣ ኣብቲ መንፈስ ምምልላስ ማለት እንታይ ማለት? መንፈስ ምእዛዝ ማለት እዩ፣ ኣሕዋተይ። ካልእ ዋላ ሓንቲ የብሉ። ንመንፈስ ምእዛዝ ማለት እዩ። ኣብ ትሕቲ እቲ መንፈስ ምንብርካኽ ማለት እዩ። እሱ ባዕሉ ስለ ዝመርሕ፣ ንሱ ባዕሉ ናብቲ ዘድልየና መንገዲ ስለ ዝኸይድ፣ ዝነገርኩኹም ዘበለ ክኸብደኩም እዩ። ሕጂ እቲ መንፈስ ሓቂ ምስ መጸ ግን ናብ ኩሉ ዘበለ ሓቂ ዘበለ ክመርሓኩም እዩ ዝበለና ጎይታ ኢየሱስ ክርስቶስ እኮ እሱ እዩ። ባዕልኻ ትገብሮ ነገር ይኸብደካ እዩ። ልዕሊ ቁጽጽርካ እዩ ዝኸውን። ናብኡ ምስ ትቐርብ ግን ምርሒት ናቱ ኢኻ ትረክብ። ሃሌሉያ። ናብ ምርሒት መንፈስ ቅዱስ፣ ናብቲ መወዳእታ ዘብጽሕ መንፈስ ቅዱስ፣ በቃ ናብኡ እሱ እዩ እቲ ናብ ሓቂ ዘበለ ንኩሉ ዝመርሓና። ሃሌሉያ። ብዘይ ምኽንያት እኮ ኣይኣከበናን እግዚኣብሔር ኣብዚ። ትፈልጡ ዲኹም? ብዘይ ምኽንያት ኣብዚ ዝመጸ መቸም ኣይክህሉ ይክእልን እዩ። ከምኡ ኢለ ኣምነ። ሓደ ኣብ መጽሓፍ ቅዱስ ዘሎ ኣብ መሳፍንቲ ምዕራፍ 13 ኩላትና ንፈልጦ ኢና፣ ግን ጽብቕቲ ሓንቲ ሓሳብ ኣላሲ ንገርመኒ። ካብ ፍቕዲ 1 ጀሚርና ተሪእና፣ ድሓን ኣብ ገዛ ከይድኩም ራእይዎ። ኣብ መሳፍንቲ 13 ብዛዕባ ማኖኣ፣ ብዛዕባ ሲምሶን፣ ምምጻእ ናይ ሲምሶን፣ እግዚኣብሔር ሓደ መደብ ገይሩ፣ ንእስራኤላውያን ካብ ፍልስጤማውያን ከድሕኖም ኢሉሲ ሓደ መደብ ገይሩስ ንሰይቲ ማኖኣ ኣብ በረኻ ኮላ ረኺብዋ። መጺኡ ወዲ ክትጠንሲ ኢኺ፣ ክትጠንሲ ኢኺ፣ ወዲ ድማ ክትወልዲ ኢኺ። መኻን እያ። እሱ ድማ ናይ ኣምላኽ ናዝራዊ ክኸውን እዩ። ምስ በላ መጺኣ ንሰብኣያ፣ ከምዚ መልኣኽ ድመስል ነገርስ መጺእኒ፣ ናይ መልኣኽ እዩ ድመስል ኢላቶስ፣ ማኖኣ ኸ እንታይ ኢሉ? እቲ ዝለኣኽካዮ መልኣኽሲ እንታይ ከም ንገብር ብዛዕባ እቲ ቆልዓስ ክነግረናሲ ስደደልና ኢልዎ። እግዚኣብሔር ከኣ በዓል ኪዳን እዩ፣ ሰዲድዎ። መጺኡ ሪኡ፣ ተራኺብዎም። እንታይ ንግበር ኢሎሞ፣ ከምታ ዝበልኩ ክግበሪ፣ ካብዝን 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 ተኣለይ፣ ከምዝን ከምዝን ኣይትግበሪ ትእዛዝ ሂቡ። ማኖኣ እንታይ ኢልዎ? እሞ መስዋእቲ ዶ ክንገብረልካ? ኖ፣ ኖ፣ ንኣምላኽ ኢኻ መስዋእቲ ትገብር። ኣነ ልኡኽ እየ። ዳሕራይ መስዋእቲ፣ መሓሳ ኣምጺኦም መስዋእቲ ገይሮምሲ፣ ዕንጫው ኣምጺኦም መስዋእቲ ምስ ኣበሉ፣ ነቲ መስዋእቲ ሲ ብዘገርም ነገር መስዋእትስ ውሒጥዎ እግዚኣብሔር ንላዕሊ። እቲ መልኣኽ ከዓ ምስኡ በቲ መስዋእቲ ገይሩ ሰንቢዶም ተደፍኡ እዩ ዝብለና። ድሓር እንታይ ኢልዋ ማኖኣ? እዎ ጠፋእና፣ ጠፋእና፣ ኣምላኽ ገጹ ርኢና ኢና ከጥፍኣና እዩ። ኣብዚ እየ ክተስተውዕል ደልየ ዘለኹ። እዚኣ እያ ንዓይ ከም ቡስት ኮይና ዝገረመትኒ። ምኽንያቱ ሓቁ እዩ ማኖኣ። እግዚኣብሔር ገጹ ዝረኣየሲ ብህይወት ኣይነብርን እዩ ዝብል ናይ ሕጊ ሙሴ ኣሎ። ይፈልጥ እዩ ከምኡ ምዃኑ። ሰበይቱ ግን ልዕሊ እቲ ሕጊ፣ ልዕሊ እቲ ጽሑፍ ከይዳ፣ መንፈስ ኣምላኽ ኣብ ውሽጣ ኣትዩ ኪኖኡ ከይዳ። ኪኖኡ በጺሓስ ኖ፣ እዚ ትብሎ ዘለኻ ከምኡ ኣይኮነን። እግዚኣብሔር ከጥፍኣና እንተዝደሊ ነይሩስ ነዚ መስዋእቲ እዚ ከመይ ገይሩ ወስዶ? ሃሌሉያ። ብጣዕሚ ዝገርም ነገር እዩ። ነዚ መስዋእትና ከመይ ገይሩ ቅበሎ? ንጽቡቕና ስለ ዝመጸ እዩ። ንዓና ስለ ሓሳብ ስለ ዘለዎ እዩ ነዚ መስዋእቲ እዚ በሊዕዎ፣ ነዚ መስዋእቲ እዚ ወሲድዎ እምበር ከጥፍኣና ኣይኮነን። ኣነ ከምቲ ኣምላኽ ዝበለኒ እየ ኢላ። ካልእ ኣዘራርባ ኮስ እዩ። ኣነ ክጠንስ እየ። ክትጠንሲ ኢኺ፣ ወዲ ክትወልዲ ኢኺ ኢልኒ እዩ። እቲ እግዚኣብሔር ዝበሎ ከዓ ይፍጽሞ እዩ። ክወልድ እየ ኢላ። ሓሳብ ንሱ እዩ። ከምቲ ዝበለኒ እየ ዝኸውን። ሃሌሉያ። ግርም እዩ ዝብለካ እቲ መልሲ ናታ። መንፈስ ኣምላኽ ኣብ ውሽጣ ኣትዩ እቲ ሓቂ ነጊርዋ። ከምቲ እግዚኣብሔር ዝደለዮ ዕላማሲ ከምኡ ተረዲእዋ። እሱ ኢና እኮ ንደሊ ንሕና ሎሚ። ነቲ ርድኢትናስ ምስ ኣምላኽ፣ ናይ ሓሳብ ኣምላኽ ክቃነ ከሎ ክንደይ ክጥዕም እዩ። በቲ ማኖኣ ዝተረድኦ ተዝኸውን፣ እሞ እንታይ ንግበር ደኣ ሕጂ? እሞ ክንጠፍእ ኢና ምበለት። ኖ! እግዚኣብሔር ኣምላኽሲ ሓደ ዕላማ ስለ ዘለዎ ናባና ነዚ መስዋእትና በሊዕዎ። ዕላማ ስለ ዘለና ኢና ተኣኻኺብና ኣብዚ። እግዚኣብሔር ዕላማ ስለ ዘለዎ እዩ ወዱ የሱስ ክርስቶስ ንዓና ሰዲድዎ። እቲ ንወዱ እኳ፣ ቀዳማይ ፓስተር ይምህረና ነይሩ፣ ንወዱ እኳ ኣሕሊፉ ክህቦ ፍጹም ዘይተኣሽሙ ደይኮነሲ፣ ክንደይ ግዳ ምስኡ ደኣ ኣብሊጹ ደይሂበና እቲ ካልእ። ስለዚ እግዚኣብሔር ንዓይ፣ ኣምላኸይ ንዓይ በቲ ብክርስቶስ ገይሩ ዝገበረለይ በጃነትሲ መርኣያ ነቲ ንዓይ ሰናይ ነገር ምህላዉ መድሓንየይ ምዃኑ። ስለዚ እዚ ዓይነት ሓሳብ እዚ እዩ ትጽላልና። ኣብ ንገብሮ ኩሉ እግዚኣብሔርሲ ኣባና ከም ዘሎ። እቲ ንማኖኣ መስዋእቶም በሊዑ ንወዶም ንሰይቲ ማኖኣ ኣብ ልባ ኣሕዲሩ ሓቂ ዘፍለጣ እቲ መንፈስ እዚ ምሳና ኣሎ ሕጂ። ብዘይ ምኽንያት እግዚኣብሔር ናብ ቤቱ ኣየምጽኣካን እዩ። ብዘይ ዕላማ እግዚኣብሔር ኣብቲ ንሱ ዝደልዮ ነገር ኣይገብርካን እዩ። ስርሑ ምድሓን እዩ። ምድሓን ናይ እግዚኣብሔር እቲ ቀዳማይ ኣጀንዳ እዩ። ካብ መጀመርታ ዘፍጥረት 3:15 ተሪእና ምድሓን ካብኡ እዩ። ሓሳብ ኣዳም ምስ ጠፍአ እቲ ምድሓን በዚ ክመጽእ እዩ ዝበሎ፣ እታ ቃል ክትፍጸም ስለ ዘለዋ ብኡ መጽዩ። ስለዚ ኣብ ጉዳይና ኣሕዋተይ፣ ኣነ ከምኡ እዩ ዝርድኣኒ። ኣብ ነገራት፣ ነገር ኩሉ፣ ኣብዚ ህይወት ንነብሮ ኩሉ ሲ፣ ዋ፣ እግዚኣብሔር ነዚ ነገር እዚ ትርእዮ ኣለኻ ዲኻ? ከመይ ደኣ እዩ እዚ ነገር እዚ? ኖ፣ ኖ። ኣነ እኮ ናባኻ ክመጽእ ከለኹ፣ ወደይ ክበካ ከለኹ ሲ፣ ንሰናይካን ንጽቡቕካን እዩ። ኩሉ መፈጸምታ ኣለዎ። ኣብቲ ምድሓን ሽግር ኣሎ። ኣብቲ ምድሓን ጸበባ ኣሎ። ኣብቲ ምድሓን ራህዋ ኣሎ። ኣሕዋትና ንሪኦም ኣለና፣ ኣብ ሃገርና እንታይ እንታይ ይሓልፍዎ ኣለዉ። ኣብ ምድሓን እዮም ዘለዉ፣ ኣብ በረኸት ኣምላኽ እዮም ዘለዉ። ኣብቲ ምድሓን ኩሉ ኣሎ። ነዚ ኩሉ እዚ ሓይሊ እዚ ግን፣ ነዚ ኩሉ እዚ ነገር እዚ ትጸውር ግን፣ እቲ መንፈስ ኣምላኽ፣ እቲ መንፈስ ሓቂ ኣለኻ። መፈጸምታኻ ሰናይ እዩ ይብል። መፈጸምታኻ ሰናይ እዩ። እቲ መብጻሒኺ ሰናይ እዩ። መዕለቢኹም ሰናይ እዩ ዝብል። ኣብኡ ኮይኑ እዩ ዝዛረብ። ኣብቲ ውሽጢ ምድሓን ኮይኑ። ምኽንያቱ ሓደ ሓደ ግዜ እንታይ ንኸውን ኢና፣ እቲ ምእማን ማለት ሲ ኩሉ ነገር ተወዲኡ ስሙዝ ኮይኑ ማለት ኢልና ንሓስብ እኒና። ካባይ ጀሚርካ ኣብቲ መጀመርታ ጎይታ ክትቅበል ከለኻ ከምኡ ኮይኑ ርድኣካ እዩ። ለካ ኣብቲ ምድሓን ሲ ገልጠምጠም ኣሎ። እቲ ገልጠምጠም ግን ናትና ገልጠምጠም ኣይኮነን። ሓንቲ እያ ትድለ ካባና። ይኹነለይ፣ እዛ ናይ ማርያም ይኹነለይ። እቲ ዝበልካዮ ቃል ኣባይ ይፈጸም። ሃሌሉያ፣ ይፈጸም። እዚ ቃል እዚ ምስ ተፈጸመ እዩ ንዓይ ከዓ ህይወት ዝረክብ። እዚ ቃል እዚ ድሕር ተፈጺሙ እዩ ኣነ ናትካ ምድሓን ዝረክብ። ሃሌሉያ። ከመይ ጌርና ንፈልጥ? እግዚኣብሔር ሲ ንዓና ምኽሪ ኣምላኽ ከመይ ጌርና ንፈልጥ? ብኸመይ ኢና እሞ ክንምልኦ ክንብል እንተ ኢልና ሓደ ሓደ ግዜ ቃል ኣምላኽ መልሲ ኣለዎ። ብመንፈስ ተመልኡ። ናብ ኤፌሶን 5 ዝጸሓፎ ሃዋርያ ጳውሎስ ተሪእና፣ ኣብ ኤፌሶን 5 ካብ ፍቕዲ 17፣ 18 ጀሚሩ ነንሕድሕድኩም እናተዘራረብኩም ብዛዕባ መስተን ናይ መንፈስ ምምላእን ወይ ናይ መስተ ምምላእን። እቶም ሓደ ጎኒ፣ እቶም ሓደ ጉጅለ ከምቲ ሰትዮም ዝዝክርዎ፣ ድዕንድርዎን ዝጻገውትዎን ዝስዕስዕዎን ደይኮነ፣ እሳቶም ክሰትዩ ከለዉ፣ ብወይኒ ክሰትዩ ከለዉ ዘኽብርዎ ሓደ ክብሪ ኣሎ። እሳቶም ክሰትዩ ከለዉ ዝዝምሩሉ ካልእ መዝሙር ኣሎ፣ ካልእ ደርፊ ኣለዎም እሶም። እስኻትኩም ግን እቲ ምኽሪ ኣምላኽ እንታይ ምዃኑ ከተስተብህሉ ክትፈልጡሲ ዓያሹ ኣይትኹኑ፣ ግዜ ዓዲኩም ከም ለባማት ተመላለሱ። ብመንፈስ ምምላእ ኢልዎም ኣብኡ። ነንሕድሕድኩም እናተዘራረብኩም፣ እናቃነኹም፣ ንክርስቶስ ነቦ እናኽበርኩም፣ እናመስገንኩም ብመንፈስ ይምላእኹም። ይኹነልና ዶ? ሃሌሉያ። እዚ መንፈስ እዚ ክትምላእ ከለኻ ብኻልእ ቋንቋ እንታይ ማለት እዩ ዝብል ዘሎ? ልክዕ ዝሰኸረ ሰብ ንፈልጥ ኢና። እንታይ እዩ ዝብል? ዝሰኸረ ሰብ ፈራሕቲ ነይሩ፣ ደፋር እዩ ድኸውን። ምኽንያቱ እሱ ይኮነን። ዝዛረቦ ይፈልጥን ኢኻ፣ ወፂኡ ኣሎ ካብቲ ህልውንኡ። ብመንፈስ ምምላእኻ ክኸውን ከምኡ እዩ። በቲ ሓደ ወገን ናብቲ ክብሪ ኣምላኽ ብመንፈስ ክትምላእ ከለኻ፣ ከምቶም ሃዋርያ ዝበሎ፣ ኖ፣ ኖ፣ እዚኦም ጉዕ መሰተዮም እዮም ዝበልዎም፣ ኖ። ብመንፈስ እዮም ተመሊኦም። ብመንፈስ ምስ ተመላእኻ ነቲ ናይ ክብሪ ኣምላኽ ጥራሕ ኢኻ ትሓስብ። ሰብ እንታይ ይብል ኣይሰምዕን ኢኻ። ብሓቂ ብመንፈስ ዝተመልአ ሰብ ብዛዕባ ሰብ ኣይሓስብን እዩ። ብዛዕባ ኣምላኽ እዩ ዝሓስብ። ብዛዕባ መንፈስ ቅዱስ፣ ብዛዕባ ነገራት ኣይርእን እዩ። ዝሪኦ ሓደ መስመር ኣለዎ። ምኽንያቱ እቲ መንፈስ፣ እቲ ምልኣት መንፈስ ቅዱስ ካብቲ መስመር ናትና፣ ካብቲ ሰብ ምዃንና፣ ካብቲ ናይ ሰብኣውነት ኣተሓሳስባ፣ ካብቲ ናይ ምድራዊ ኣተሓሳስባ ካብኡ ኣውፂኡ ኣብቲ መንፈስ እዩ ደሳፍፈካ። ብኸምኡ እኮ ዓለም ስንዓኹም ክትሰምዓኩም ኣይትኽእልን እያ፣ ክትርዳእኩም ኣይትኽእልን እያ። ምኽንያቱ ቋንቋና በበይኑ እዩ። እቲ ብመንፈስ ዝሰኸረ ሰብ ቋንቋኡ ናይ መንፈስ እዩ። እቲ ብወይኒ ዝሰኸረ ሰብ ከ ቋንቋኡ ናይ ወይኒ እዩ። ስለዚ ነዚ ሓሳብ ኣምላኽ እዚ ክትፈልጥዎ እንተኾይንኩም ሲ ካብ ርእስኹም ኣይኮነን። እንታይ ደኣ? ኣብ ነንሕድሕድኩም፣ ኣብ ነንሕድሕድኩም እዩ ዝብል። ምኽንያቱ እቲ ሕብረት እዩ እቲ ነቲ መንፈስ ዝፈጥሮ። ሕብረት ዓብ ነገር። ኣብ ነንሕድሕድኩም እንዳተመላለእኹም፣ እንዳተዛረብኩም ሲ መንፈስ ይምላእኹም። በቃ ኣብኡ እቲ መንፈስ ይመጽእ፣ ኣብኡ እቲ ክብሪ ይመጽእ፣ ኣብኡ እቲ ህልውና ናይ መንፈስ ቅዱስ ይወርድ። ምኽንያቱ ክርስቶስ ተኽብሮ ኣለኻ። ብዛዕባ ክርስቶስ ኢኻ ትሓስብ ዘለኻ። ብዛዕባ መንነትካ ኣይኮንካን ትሓስብ ዘለኻ። ብመንፈስ ትምላእ። ሃሌሉያ። እስኪ ነዚ ሓሳብ እዚ እንዳሓሰብና ንእሽተይ ጸሎት ክንጽሊ ኢና እሞ፣ ቅድሚ ናብቲ ጸሎት ምኻደይ ግን ሓንቲ ቃል ከንብብ እየ። ኣብ ኢሳያስ 32 ብኡ ክንዓጹ ኢና። ኣብ ኢሳያስ 32 ካብ ፍቕዲ 9 ጀሚረ ከንብቦ እየ፣ ዓውደ ሓሳብ ክርዳኣና። እቲ ቀንዲ ደልየ ዘለኹ ግን ካብ 15 እዩ። ኣትን ጥዒሙክን ዘለኽን ኣንስቲ ተንስኣ እሞ ድምፀይ ስምዓ። ኣትን ግደ ዘይብልክን ኣዋልድ ናብ ዘረባይ ኣድህባ። ሞጉእ ዘቢብ ጠፊኡ፣ ምርኣይ ፍሬታት ኣይመጽእን እዩ እሞ፣ ኣትን ግደ ዘይብልክን ኣንስቲ ድሕሪ ዓመትን ቁሩብ መዓልታትን ክትስንብዳ ኢኽን። ኣትን ጥዒሙክን ዘለኽን ኣንስቲ ተሸበራ፣ ኣትን ግደ ዘይብልክን ራዕራዕ በላ፣ ተቐንጠጣ እሞ ጥራይክን ኩና፣ ሓቋቑኽን ድማ ተዓጠቓ። ስለዚ ጽቡቕ ሸዓብትን ስለቲ ፈራይ ኣታኽልትን ወይንን ኣፍ ልብኽን ክትወቕዓ ኢኽን፣ ክወቕዓ። ኣብ ምድሪ እዚ ህዝበይ፣ እወ፣ ኣብታ ሕጉስቲ ከተማ ዘሎ ኩሉ ኣባይቲ ደስታ እሾኽን ተኾርባን ኣብቂለ ክበቁል እዩ። ኣደራሽ ክሕደግ እዩ፣ እታ ሳባ ታእላው ዘይብሉ ከተማ ክትጽሙ እያ። ዕድን ግንብን ከኣ ንሓዋሩ በዓትታትን ሓጎስን ኣእዱግ ከደንን መጓሰ መጋርያታትን ክኸውን እዩ እሞ፣ ሕጂ ካብዚ የደልየ ዘለኹ መንፈስ ካብ ላዕሊ ክሳብ ዝከዓወና ከምዚ ክኸውን እዩ። እቲ ዝነበረ ፍርዲ፣ እቲ ዝነበርዎ ናይ እስራኤላውያን ሽግር፣ እቲ ዝነበርዎ መከራ፣ እቲ እዚ ዘይትብሎ ነገር ብምሉኡ መንፈስ ካብ ላዕሊ ክሳብ ዝከዓወና ከምኡ እዩ ክኸውን። እቲ መንፈስ ካብ ላዕሊ ምስ ተኻዓወ ግን ሽዑ እቲ ምድረ በዳ ከም ፈራይ ሽዕበት ክኸውን እዩ። ሃሌሉያ። እቲ ፈራይ ሽዕበት ድማ ከም ዱር ክቑጸር እዩ። ሃሌሉያ። ሽዑ ቅንዕና ኣብ ምድረ በዳ ክሰፍር፣ ጽድቂ እውን ኣብ ፈራይ ሽዕበት ክነብር እዩ። ግብሪ ጽድቅን ሰላምን ፍረ ጽድቅን ህድኣትን ደሓንን ንዘለኣለም ክኸውን እዩ። ህዝበይ ኣብ ማሕደር ሰላምን ኣብ ኣባይቲ ደሓንን ኣብ ህዱእ ቦታታትን ዕረፍትን ክነብር እዩ። ሃሌሉያ። እቲ መንፈስ ምስ ተኻዕወ፣ ኣብ መንጎ መንፈስ ምኽዓውን ቅድሚ መንፈስ ዘሎን ህይወት እዩ ዘነጻጽር ዘሎ። እቲ መንፈስ ምስ ተኻዕወሲ፣ እቲ ዝባደመ ቦታ ፍረ ከፍሪ እዩ፣ ዱር ክኸውን እዩ። ህዝበይ ኣብ ህድኣትን ሰላምን ክነብር እዩ። ሃሌሉያ። ክብሪ ንኣምላኽ ይኹን። በዚ ቃል እዚ እስኪ ሓንሳብ ክንጽሊ ኢና። በዚ መንፈስ እዚ፣ እዚ መንፈስ እዚ ሎሚ ብክርስቶስ የሱስ ገይሩ ኣባና ተዃዒሉ፣ ርግጸኛ እየ። ኩላትና በዚ ንኣምን ኢና። እስኪ ኢድ ንላዕሊ። እዚ መንፈስ እዚ ኣባና ኣሎ ሎሚ። ሃሌሉያ። ክብሪ ንኣምላኽ ይኹን። ነዚ መንፈስ እዚ ኢና ሕጂ ክንጸግቦ፣ ነዚ መንፈስ እዚ ክንሰቲ ኢና። እዚ መንፈስ እዚ ምስ ተኻዕወ ኣብ ውሽጥና፣ ኣብ ቤትና፣ ኣብ ማሕበርና ህድኣት፣ ኣብ ማሕበርና ሰላም፣ ኣብ ማሕበርና ሽዕበት ማለት ዘፍሪ ማለት እዩ። ሃሌሉያ። እቲ ዝባደመ ነገር፣ ኣብ ውሽጥኻ ዘይተጸበኻዮ ነገር ዘምጽእ ሎሚ መንፈስ ክኩዖ ክንጽሊ ኢና። ሃሌሉያ። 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 እዚ መንፈስ እዚ ምስ ተኻዕወ፣ እዚ መንፈስ እዚ ምስ ተኻዕወ፣ እቲ መኺኑ ዝነበረ፣ ባዲሙ ዝነበረ ዘርኢ ይፈጥር። ሃሌሉያ። እዚ መንፈስ እዚ ምስ ተኻዕወ፣ እቲ ጸልሚትወን ዝነበረ ኣፍ ልብኽን ህረማ ተባሂለን ዝነበራ ኣዋልድ ኩለን ኣዴታት ብእልልታ ይመልኣ። ሃሌሉያ። እዚ መንፈስ እዚ ምስ ተኻዕወ ሽግራትና፣ እቲ ኣብ ቅድሜና ዝሪኦ ነገር ዘበለ ይዕጾ። ሃሌሉያ። እዚ መንፈስ እዚ ምስ ተኻዕወ ህድኣት ኣብ ውሽጥኻ ትረክብ። እዚ መንፈስ እዚ ምስ ተኻዕወ ሰላም ኣብ ማእከልካ ይኸውን። እዚ መንፈስ እዚ ምስ ተኻዕወ ሰላም ኣብ ማሕበርካ ይኸውን። እዚ መንፈስ እዚ ንጸበዮ። ሃሌሉያ። ሰላም ዝህብ መንፈስ፣ ሓይሊ ዝህብ መንፈስ፣ ምርድዳእ ዝህብ መንፈስ፣ ኣብ ነንሕድሕድካ ደዛርብ መንፈስ። ሃሌሉያ። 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 ዝባደመ ክብል ከሎ ኣብ ህይወትካ ዝሰኣንካዮ ነገር ማለት እዩ። ኣብ ህይወትካ ዝሰኣንካዮ ነገር፣ በቃ ኣብ ህይወትና ዘጋጠመና ነገር፣ ኣብ ህይወትና እዚ ዘይኮነሉ ምኽንያት እንታይ እዩ ንብሎ ነገር ሎሚ እቲ መንፈስ ምስ ተኻዕወ ክኸውን ይብል ኣለኹ። ምኽዓው ናይዚ መንፈስ እዩ ሎሚ ንዓና ዘድልየና። ሃሌሉያ። ኩሉ ከኣልነት እግዚኣብሔር፣ ኩሉ ከኣልነት ኣቦ፣ ሃሌሉያ፣ ኩሉ ከኣልነት መንፈስ ቅዱስ፣ ኩሉ ከኣልነት ክርስቶስ ኣብዚ መንፈስ እዚ እዩ ዘሎ። በዚ መንፈስ እዚ እዩ ዝዓዪ እግዚኣብሔር ኣቦ። እግዚኣብሔር ኣምላኽ በዚ መንፈስ እዚ ገይሩ እዩ ንዓና ዘቕንዓና። ኣብዚ መንፈስ እዚ፣ ነዚ መንፈስ እዚ ንጸባበዮ። ሃሌሉያ። ሃሌሉያ። እዚ መንፈስ እዚ ኣብ ብሉይ ኪዳን ከም ንሪኦ፣ ሃሌሉያ፣ ንእስራኤላውያን ካበይ ከም ዘምጽኦም፣ ከም ፈረስ ኣብ በረኻ ዝብል፣ ሃሌሉያ፣ ከም ፈረስ ኣብ በረኻ ከይተዓንቀፈ ኣብ ማዕሙቕ ጸለም፣ ኣብ ማዕሙቕ ጸልማት መሪሑ ናብ ዕረፍቲ ዘእቱ መንፈስ። ሃሌሉያ። ከይተዓንቀፈ ከም ፈረስ ኣብ በረኻ፣ ፈረስ ኣብ በረኻ ዝጋለብ እዩ። ኣብ ለይቲ ግን ስጉምቲ ክኸይድ ኣይክእልን እዩ። እቲ መንፈስ ግን ከም ፈረስ ኣብ በረኻ ይጋልብ ለይቲ ብጸልማት ብማዕሙቕ። ሃሌሉያ። ዝዕንቅፎ ስለ ዘየለ፣ ሓይሊ እቲ ኩሉ ዝኽእል ስለ ዝኾነ። ሃሌሉያ። ናብ ዕረፍቲ መሪሕዎም። ንኽብሩ ኢሉ እግዚኣብሔር ኣቦ። ንኽብሩ እዩ ዝሰርሖ። ሃሌሉያ። ንኽብርኻስ ኣሓ ናብቲ ለሰ ከም ዝምርሓ ኢልዎ። ሃሌሉያ። ኣሓ ናብቲ ለሰ ከም ዝምርሓ መንፈስ ኣምላኽ ድማ ናብ ዕረፍቲ መርሖም። ንስኻ ድማ ንኽብርኻሲ፣ ነዚ ንኽብርኻ ክተርእስ ኣብቲ ቦታ ዕረፍቶም ኣብጻሕካዮም። ሃሌሉያ። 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 ንክብሩ እግዚኣብሔር። ኢየሱስ ተኸቢሩ መንፈስ ቅዱስ ክኸብር። ኢየሱስ ተኸቢሩ መንፈስ ቅዱስ ክኸብር። ሎሚ ነዚ መንፈስ እዚ እስኪ፣ እዚ መንፈስ እዚ ኣብ ማእኸልና ክሰርሕ ብመዘሙራትና፣ ብመዘምራት ሎሚ ነዚ ቃል እዚ ይዝምሩ ነይሮም። ሃሌሉያ። ከምኡ ብል ነይሩ ሓውና። ሃሌሉያ። ሎሚ ምሕዋይ ምፍዋስን ክኸውን እዩ ካብዚ መንፈስ እዚ። ሎሚ ምጥዓይ ክኸውን እዩ ካብዚ መንፈስ እዚ። ሃሌሉያ። እዚ መንፈስ እዚ እዩ ዘድልየና። ሃሌሉያ። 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 ናብ ሓቂ ዘበለ ጥራሕ ዝመርሕ፣ ናብ ሓቂ ዘበለ ዝመርሕ፣ ዝኸብደና ዘበለ ኩሉ ዝቕንጥጥ። ሃሌሉያ። ሃሌሉያ። ሎሚ ነገራትና ናብዚ መንፈስ እዚ ነጸግዓዮ። ኣብ ጸግዒ እቲ ልዑል ዝሓድር እዩ ዝብል። ሃሌሉያ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ሎሚ ነገራትና ናብ ጸግዒ እዚ ነምጽኣዮ። ናብ ጸግዒ እቲ ዝሓያል እዚ፣ ኣብ ጸግዒ እዚ መንፈስ እዚ ነምጽኣዮ ኣሕዋተይ ሎሚ። ሃሌሉያ። ሃሌሉያ። ኪኖ እቲ ቃል ንኺድ እስኪ ሎሚ። ኪኖ እቲ ቃል፣ ኪኖ እቲ ንዘራረቦ፣ ኣብቲ መንፈስ ዘሎ ሓይሊ እስኪ ንረዳእ። ኣብቲ መንፈስ ዘሎ ሓይሊ። ሃሌሉያ። ጽላል። ሃሌሉያ። ሓይሊ እቲ ልዑል ከጽልለልኪ ኢሉ። ሃሌሉያ። ሓይሊ እቲ ልዑል ከጽልል ከሎ፣ ሓይሊ እቲ ልዑል ከጽልል ከሎ፣ መንፈስ ቅዱስ ወሪዱ ሓይሊ እቲ ልዑል ከጽልል ከሎ ኣብ ህይወትና፣ ሃሌሉያ፣ ነገራት ይልወጥ። ሃሌሉያ። ነገራት ይቕየር። ሃሌሉያ። እቲ ዝመስለና ዝነበረ ከም ዘይመስል ይኸውን። ሃሌሉያ። ሃሌሉያ። መንፈስ ካብ ላዕሊ ምስ ዝክዖ እግዚኣብሔር ኣብ መንፈስ፣ ሃሌሉያ፣ መንፈስ ቅዱስ፣ መንፈስ ቅዱስ ሎሚ ናትካ ምኽዓው ይኹን ኣለ። መንፈስ ቅዱስ ሎሚ ናትካ ምትንካፍ ይኹን ኣብዛ ቤት እዚኣ ሎሚ ናትካ ምትንካፍ ይኹን። ሃሌሉያ። መንፈስ ቅዱስ ሎሚ ንደልየካና ንበሎ። ህያው ዝኾነ መንፈስ ኣሎ ማእኸልና። ካብዚ መንፈስ እዚ ክንሰቲ ሎሚ። ሃሌሉያ፣ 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 ሃሌሉያ። ክርስቶስ ኣብ ዝኸብረሉ መንፈስ ኣሎ ኣሕዋተይ። ሃሌሉያ። እዚ መንፈስ እዚ ኣብ ማእኸልና ኣሎ ሕጂ። እዚ መንፈስ እዚ ኣብ ማእኸልና ኣሎ። በዚ መንፈስ እዚ እስኪ ነስተማቕሮ። በዚ መንፈስ እዚ ነስተማቕሮ። ነገራትና ዝኸብደና ነገር ኣሎ ድዩ? ኣብ ህይወትና ዝሓልፎ ነገር ኣሎ ድዩ? ኣብዚ መንፈስ እዚ እስኪ ነምጻዮ። ኣብዚ መንፈስ እዚ ነምጻዮ። ሃሌሉያ። ኩሉ ከኣልነት ህይወትና ኣብዚ መንፈስ እዩ ዘሎ ኣሕዋተይ። ካብኡ ወፂና ንገብሮ መሊሱ ዝኸብደና። ሃሌሉያ፣ ሃሌሉያ። ዘይመስል ነገር ዘምስል። ሃሌሉያ። ዘይመስል ነገር ዘምስል። ሃሌሉያ፣ ሃሌሉያ። ንስኻ ትፈልጥ ንበሎ፣ ንስኻ ትፈልጥ ንበሎ። ከም ማርያም ንስኻ ትፈልጥ ኢላቶ። በቃ እዚ ትብሎ ዘለኻ ንዓይ ከቢድ እዩ፣ ግን ንስኻ ትፈልጥ ይኹነለይ ኢላቶ። ሃሌሉያ። ንስኻ ትፈልጥ፣ ንስኻ ትፈልጥ። መንፈስ ቅዱስ ንስኻ ትፈልጥ። ሃሌሉያ። መንፈስ ቅዱስ ንስኻ ኢኻ ኣብዚ እምነት እዚ ኣምጺኻኒ። መንፈስ ቅዱስ ንስኻ ኢኻ ድማ ትመርሓኒ። መንፈስ ቅዱስ ንስኻ ኢኻ ድማ መፈጸምታ ተብጽሓኒ። ሃሌሉያ። ኩሉ ነገራተይ ናባኻ ውከል ኣለኹ፣ ኢደይ ናባኻ ልዕል ኣለኹ። መንፈስ ቅዱስ ንበሎ እስኪ። መንፈስ ቅዱስ፣ ሃሌሉያ። ሓይሊ እቲ ልዑል፣ ሓይሊ እቲ ልዑል ከጽልለልኪ ኢልዎ። ሓይሊ እቲ ልዑል ኣብ ህይወትና ከጽልል፣ ሓይሊ እቲ ልዑል ኣብ ነገራትና ከጽልል፣ ሓይሊ እቲ ልዑል ኣብ ነገራትና ከጽልል፣ ሓይሊ እቲ ልዑል ኣብ ደቅና ከጽልል፣ ሓይሊ እቲ ልዑል ኣብ ቤትና ከጽልል፣ ሓይሊ እቲ ልዑል ኣብ ማሕበርና ከጽልል፣ ሓይሊ እቲ ልዑል ኣብ ከባቢና ከጽልል፣ ሓይሊ እቲ ልዑል፣ ሓይሊ፣ ሓይሊ ናይዚ ኩሉ ዝኽእል ሓይሊ። ሃሌሉያ፣ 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 ሃሌሉያ። እስኪ ንጸሊ ኣሕዋተይ፣ ንጸሊ ነዚ መንፈስ እዚ በቃ። መንፈስ ቅዱስ፣ መንፈስ ቅዱስ፣ ካባኻ ወጻኢ ህይወት የብለይን። መንፈስ ቅዱስ፣ ሃሌሉያ፣ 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 ሃሌሉያ። ኦ፣ ሃሌሉያ፣ መንፈስ ቅዱስ። ሰማያዊው የፈሰሰው ጸጋ፣ ሃሌሉያ፣ አኑሮኛል ካንተ ጋር፣ ሃሌሉያ። የወደድከኝ፣ የወደድከኝ፣ ሃሌሉያ፣ ተባረክልኝ። እሰይ፣ ሃሌሉያ፣ ተባረኸልና መንፈስ ቅዱስ። ሰማያዊው የፈሰሰው ጸጋ፣ ሃሌሉያ፣ አኑሮኛል ካንተ ጋር። የመረጥከኝ፣ የወደድከኝ፣ ተባረክልኝ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽልና መንፈስ ቅዱስ ክበለ፣ ተባረኽልና መንፈስ ቅዱስ። ሃሌሉያ፣ ሃሌሉያ። የወደድከኝ፣ የመረጥከኝ፣ ተባረክልኝ። ሃሌሉያ። ሰው ያረገኝ ጸጋ ነው፣ ታሪኬ ለውጦ፣ ከሞት አስመልጦ፣ ጌታ ሆይ ተመስገን። ሃሌሉያ። ሰው ያረገኝ ጸጋ ነው፣ ታሪኬ ለውጦ፣ ከሞት አስመልጦ፣ ጌታ ሆይ ተመስገን። ተመስገን ጎይታዬ። ሃሌሉያ። ሰማያዊው የፈሰሰው ጸጋ፣ አኑሮኛል ካንተ ጋር፣ ከወደድከኝ። ሃሌሉያ። ሰው ያረገኝ ጸጋ ነው፣ ታሪኬ ለውጦ፣ ከሞት አስመልጦ፣ ጌታ ሆይ ተመስገን። ሃሌሉያ። ሰው ያረገኝ ጸጋ ነው፣ ታሪኬ ለውጦ፣ ከሞት አስመልጦ፣ ጌታ ሆይ ተመስገን። ሃሌሉያ። ሓላዊ የፍስሰው ጸጋ። አለኝ ጀምሮ እሰይ ሃሌሉያ ቴንት አንተ አምሮ እምነት ብዛት ገልጸው ሃሌሉያ እሰይ ሃሌሉያ ምሮ ሕይወቴ ባንተ አምሮ ምሕረትን ብዛት አለት ብዛት ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሃሌሉያ ሃሌሉያ እሰይ ለውጦ ከሞት አስመልጦ ጌታ ሆይ ተመስገን። ሃሌሉያ በዚህ እዚ ሃሌሉያ እሰይ ኣሜን ሃሌሉያ ባንተ ኣምሮ ህይወት ብዛት ሃሌሉያ ኣሜን ብዛት ሃሌሉያ እሰይ ሰው ያዝምሮ ሕይወቴ ባንተ አምሮ የምህረትን ብዛት አብልም ለመግለጽ የምህረትህን ብዛት አልችልም ለመግለጽ። ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰማይ ከሞት አስመልጦ ጌታ ሆይ ተመስገን። ሃሌሉያ የስ ሃሌሉያ ሕይወቴ በአንተ አምሮ የምህረትን ብዛት አልችልም። ሃሌሉያ ኦ የስ ምህረትን ብዛት ሰማያዊ ጸጋ ሰማያዊ ጸጋ ተባረክልኝ ተመረከኩኝ ተባረክልኝ በመስቀል ላይ ስንት ተጋ የመረጥከኝ ባርክልኝ በመስቀል ላይ ተባረክልኝ። ሃሌሉያ አሜን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ገናው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ወጎይታ መንፈስ ቅዱስ ተመስገን። ብህላዌኻ ኢና ንነብርና መንፈስ ቅዱስ። ዕቤትካ እዩ መንፈስ ቅዱስ። ሃሌሉያ፣ ሃሌሉያ። እስኪ ብጸሎት መንፈስ ኮይና ነዚ መንፈስ እስኪ ንቀበሎ። ሃሌሉያ። መንፈስ ቅዱስ እስኪ ንበሎ። ዓቢኻ መንፈስ ቅዱስ፣ ኣብ ነገራተይ ዓቢኻ መንፈስ ቅዱስ፣ ኣብ ህይወተይ ዓቢኻ። መርሒተይ ካባኻ እዩ መንፈስ ቅዱስ። ሃሌሉያ፣ ሃሌሉያ። የፊትህን ብዛት ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገኝ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሃሌሉያ። ተመስገን ጎይታ። ሃሌሉያ። ተመስገን መንፈስ ቅዱስ። መንፈስ ቅዱስ ነመስግነካ ኣለና እግዚኣብሔር ኣቦ። ዕቤትካ ዓቢ እግዚኣብሔር፣ ኪኖ ምርዳእና ኢኻ መንፈስ ቅዱስ። ካባኻ ዝኾነ ሙቐት፣ ካባኻ ዝኾነ ሓይሊ ስለ ንረክብ ተመስገን። ህይወትና ስለ ትመርሕ ንስኻ ተመስገን መንፈስ ቅዱስ። ኣቦ ነዚ ዕድል እዚ ሂብካና ኢኻ ተመስገን። ነዚ ዓቢ ዕዮ ዝኾነ ብወድኻ ብየሱስ ክርስቶስ ሂብካና ኢኻ ተመስገን። መንፈስካ ስለ ዘንበረና ተመስገን። ኣብ ሓጹር መንፈስካ ስለ ንነብር ተመስገን። ሃሌሉያ። እቲ ኣብ በረኻ ከም ፈረስ እንዳጋለበ፣ ኣብ ጸልማት ከም ፈረስ እንዳጋለበ ዝመርሕ መንፈስካ ህያው ኮይኑ ምሳና ስለ ዘሎ ተመስገን እግዚኣብሔር ኣቦ። ኣብ ንድቅሶን ኣብ ንውዕሎን ኣብ ንሓድሮን እቲ መንፈስካ ምሳና ስለ ዘሎ ተመስገን። መንፈስ ቅዱስ ሕጂ ድማ እግዚኣብሔር መንፈስ ቅዱስ ሎሚ ድማ ካባኻ ዝኾነ ሓድሽ ኣብ ህይወትና ስለ ዝገበርካ ተመስገን። ነገራትና ስለ ተዕሪ መንፈስ ቅዱስ ተመስገን። ህይወትና ስለ ተቕንዕ መንፈስ ቅዱስ ተመስገን። ሃሌሉያ። ክብርን ምስጋናን ንዓኻ ይኹን ኣምላኸይ፣ ብጎይታ ብኢየሱስ ክርስቶስ ስም ኣሜን። ሃሌሉያ። ክብሪ ንኣምላኽ ይኹን። ስለ ዝጸናሓና ግዜ ንኣምላኽ ስብሓት ይኹኖ። ስም እግዚኣብሔር ካብ ሕጂ ንዘለኣለም ይባረኽ። ክብሪ ንጎይታ ይኹን። እግዚኣብሔር ይመስገን። ጎይታ ባርካ ምሕሬ። እግዚኣብሔር ይባርካ ንበሎ ንሓውና። እግዚኣብሔር ይባርካ። ዘለካ እግዚኣብሔር የብዝሓዮ። ክብሪ ንጎይታ ይኹን። ድሒርኩም ዝመጻኹም፣ ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ ምስ ነፍሲ ወከፍኩም ይኹን። እንኳዕ ብሰላም ብደሓን ናብዚ ሕብረት መጻኹም። እግዚኣብሔር ይባርኩም። ክብሪ ንጎይታ ይኹን። እግዚኣብሔር ይመስገን። ኣምላኽ ረዲእና፣ ሎማዓንቲ እውን ሃዲእና ከምዚ ኢልና ቃሉ ክንሰምዕ እግዚኣብሔር ዝዕድል ስለ ዝሃበና፣ እስከ ዕድለኛታት እየ ንበል። ተረዲእና፣ ዕድለኛታት ኢና። ክብሪ ንጎይታ ይኹን። እግዚኣብሔር ይመስገን። እግዚኣብሔር ይባረኽ። እግዚኣብሔር ረዲእካ ቤት እግዚኣብሔር ግዜኻ ምሕላፍ በረኸት እዩ። ክብሪ ንጎይታ ይኹን። ስለዚ ንኣምላኽ ስብሓት ይኹኖ። እግዚኣብሔር ይመስገን። ሃሌሉያ። እዚ ድሕሪ ምባል ምናልባት ኣጋይሽ እንተለኹም ክንላለየኩም፣ ሰላም ክንብለኩም፣ ንመጀመርያ ግዜ ኣብዚ ሕብረት ዝመጻኹም ሰላም ክንብለኩም፣ ስምኩም፣ ካበይ ከም ዝመጻኹም፣ ጋሻ እንተሎ ንመጀመርያ ግዜ ዝመጸ። መድሃኔ፣ እንኳዕ ደሓን መጻኻ። እግዚኣብሔር ይባርካ። እንኳዕ ደሓን መጻኻ። ካልእ እንተሎ ጋሻ ንመጀመርያ ግዜ ናብዚ ሕብረት ዝመጸ ሰብ እንተሎ? እሺ፣ ክብሪ ንጎይታ ይኹን። ክብሪ ንኣምላኽ ይኹን። ሰላም ኣምላኽ ንኩላትኩም ይኹን። ኣሜን። መሓሪ ተስፋ ይበሃል። በዓልቲ ቤተይ ድማ ዘቢብ ተኸስተ ትበሃል። ካብ ጁባ መጺኡ። እሺ፣ እሺ፣ እግዚኣብሔር ይባርካ። እግዚኣብሔር ይባርካ። እንኳዕ ደሓን መጻኹም። እግዚኣብሔር ይባርኩም። የለን ምሽ? እሺ፣ ክብሪ ንጎይታ ይኹን። ካልእ ሰብ ሓድሽ የለን። እግዚኣብሔር ይመስገን። ደሎና መተንባህታ ክነግር እየ። እግዚኣብሔር ይመስገን። ዝመጽእ ደሎ ቀዳም ስሩዕ መደብ ናይ መንእሰያት ኣሎ። ስለዚ ኩልኹም መንእሰያት ኣብቲ ዘሎ ናይ መንእሰያት ፕሮግራም ክትሳተፉ ቤተ ክርስቲያን ተተባብዓኩም። ንድመጽእ ደሎ ዕለት 5 ናይ ድራር ጎይታ ግዜ ኣሎ። ምስኡ ድማ ናይ ሕብረት ግዜ ክህልወና እዩ። እግዚኣብሔር ይመስገን። ዕለት 5 ድመጽእ ደሎ ማለት እዩ። ካልእ ናይ ኢትዮ ኤርትራ ናይ ጸሎት ካብ ጽባሕ ሰንበት፣ ካብ ጽባሕ ሶኑይ ክሳብ ሓሙስ ኣሎ። ስለዚ ኣብቲ ዘሎ ናይ ጸሎት ግዜ ክትሳተፉ ከኣ፣ ምስዚ ደሎ ናይ GTA ናይ ቤተ ክርስቲያናት ማለት እዩ፣ ናይ ኤርትራውያን ናይ ኢትዮጵያን ቤተ ክርስቲያናት፣ ስለዚ ስለ ኢትዮጵያን ኤርትራን ዝተሰርዐ ጸሎት ኣሎ። ስለዚ ኣብቲ ጥዕመና ኩልና ክንጽሊ ንኽእል ኢና፣ ካብ ሶኑይ ክሳብ ሓሙስ ደሎ ግዜ ማለት እዩ። ዝወጽእ ኣርእስቲ እንተሎ ኣብቲ ናይ ቫይፐር ንከታተል፣ ዝወጽእ ኣርእስታት እንተሎ ማለት እዩ። ተዘይኮነ ግን ስለ ኤርትራን ስለ ኢትዮጵያን ክንጽሊ፣ ኩለን ናይ ኢትዮጵያውያን ናይ ኤርትራውያን ቤተ ክርስቲያናት ብሓደ ዝጽለ ኣርእስታት ኣሎ ማለት እዩ። እግዚኣብሔር ይመስገን። ካልእ መደባት ቤተ ክርስቲያን እግዚኣብሔር ይመስገን፣ ከምቲ ኩሉ ግዜ እንብሎ ሰዓት 10 ንፈረቓን ፕሮግራም ኣብ ቸርች ይጅመር። እታ ፍርቂ ሰዓት ናይ ጸሎት ግዜ፣ ካብ 11 ንድሕሪት ድማ ናይ ኣምልኾ ግዜ ኣሎ ማለት እዩ። እግዚኣብሔር ይመስገን። ስለዚ ብፍላይ ኣብቲ ናይ ጸሎት ግዜ ብሓባር ክንጽሊ ፍቓድ ኣምላኽ እዩ። ዋጋ ከፊልና ነታ 10 ማለት 10 ንፈረቓን ክሳዕ 11 በታ ሒደት ብሓባር እንተጸሊና ንነፍሲ ወከፍና በረኸት እዩ። ስለዚ ኩሉ ግዜ ንቕሕቕሕ ክንብል፣ ብርትዕ ክንብል፣ እግዚኣብሔር ይመስገን፣ ነቲ ቃል ኣምላኽ እውን ፍትሕ ኢልና ክንሰምዖ ክጠቕመና ኸኣ፣ ልዕሊ ኩሉ ኸኣ ከም ቅዱሳን ብሓደ ዘንብረና ሓደ ህይወትና ዝኾነ ጸሎት ስለ ዝኾነ፣ ኣብታ ዘላ ናይ 10 ፈረቓን ኩሉ ግዜ ኩልና እንተመጻና ብጣዕሚ ጽቡቕ እዩ። እግዚኣብሔር ይመስገን፣ ቤተ ክርስቲያን ኣብዚ ኣትሪራ እያ ተተባብዕ ማለት እዩ። ኩልና ክንመጽእ 10 ፈረቓን። እግዚኣብሔር ይመስገን። ካልእ ኩሉ ግዜ ናይ ዓርቢ ዓርቢ ድማ ናይ ትምህርቲ ግዜን ናይ ጸሎት ግዜን ኣለና። ካብ ሰዓት 7 ክሳብ 9 ፈረቓን ማለት እዩ። ኣብዚ እውን እቶም ዝጥዕመና ክንመጽእ እግዚኣብሔር ይመስገን ብጣዕሚ ጽቡቕ እዩ ማለት እዩ። ስለዚ ኣብቲ ዘሎ ፕሮግራም ብሓባር ክንመሃር ደሎ ክንሳተፍ፣ ብሓባር ድማ ክንጽሊ ብጣዕሚ ጽቡቕ እዩ። ባይብል ዲስካሽን እውን ካብ ሰሉስ ክሳዕ ሓሙስ ኣሎ። ኣብቲ ዘሎ ናይ ባይብል ዲስካሽን ከኣ ክንሳተፍ ኩልና ብጣዕሚ ጽቡቕ ማለት እዩ። ስለዚ ኣብዚ ኣጥብቕ ኣቢለ ክብሎ ዝደሊ፣ ነፍሲ ወከፍና እነገልግል፣ ብፍላይ ድማ ኣብ ነፍሲ ወከፍ ክፍሊ ኣገልግሎት እነገልግል ግዴታና ምዃኑ ፈሊጥና ኣብቲ ዘሎ ናይ ሕብረት ግዜ ክንሓብር ጽቡቕ እዩ። ኣብቲ ጥዕመና ማለት እዩ። ስለዚ ኣብ ባይብል ዲስካሽን፣ ኣብቲ ዘሎ ናይ ዓርቢ፣ ኣብቲ ዘሎ ካልእ ዝተፈላለየ ናይ ደቂ ኣንስትዮ፣ ናይ መንእሰያት፣ ኣብ ኩሉ በቲ ዘለና ከም ዘለና ግዜ ማለት እዩ። ስለዚ ኣብቲ ዘለና ኣብ ተሰርዐ ኩልና ክንሳተፍ ልብና ነዚ ነገር እዚ ዝተለዓዓለ ይኹን። እግዚኣብሔር ይመስገን። ሓደስቲ ክትመጹ ከለኹም ከኣ ባይብል ዲስካሽን እትሳተፉሉ ቦታ ክንሕብረኩም ንኣገልገልቲ ርኸቡና እሞኒ ኣብቲ ጥዕመኩም ቦታ ኣብቲ ጥዕመኩም መዓልቲ ንነግረኩም፣ ምስቶም ኣብኡ ዘለዉ ከኣ ነራኽበኩም ማለት እዩ። በዚ ድማ ተተሓሒዝና ንብርትዕ፣ መንግስቲ ኣምላኽ ከኣ ንስፍሕ። ኣሜን። እግዚኣብሔር ይመስገን። ክብሪ ንጎይታ ይኹን። እግዚኣብሔር ይባረኽ። ናይ ደቂ ኣንስትዮ እውን ኣብ ወርሒ ሓደ ግዜ ኣሎ። እግዚኣብሔር ይመስገን። ኣብ መጀመርያ ወርሒ ማለት እዩ። ኣብኡ እውን ኩልኽን ደቂ ኣንስትዮ ክትሳተፋ ቤተ ክርስቲያን ኣብዚ እውን ሓደራ ትብል። እግዚኣብሔር ይመስገን። ካልእ ናይ ታክስ ሪተርን እዋን ስለ ዝኾነ፣ ኣድራሻ ዘይተጻሕፈ ወይ ከኣ ኣብቲ ትህብዎ ምናልባት ሞባእ ክኸውን ይኽእል እዩ፣ ዕሽር ክኸውን ይኽእል እዩ። ኣድራሻኹም ደሸገሮም ኣሕዋት ኣለኹም፣ ኣብዚ ኣድራሻ ዘይብሉ ኣስማት ክንዝርዝር እየ እሞኒ ኣስማትኩም ክሳይ ግበሩ። ንዲያቆናት፣ ንመርሃዊ ወይ ድማ ንወሊድ፣ ድሕሪት ኣሎ መርሃዊ፣ ወሊድ እውን በዚ ክህሉ ይኽእል እዩ። ኣድራሻ፣ ብፍላይ ከኣ እታ ኣድራሻ ተድልዮም ኣላ ማለት እዩ። ዳንኤል ሃይለ፣ ሚኪኤል ተስፋይ ዮሃንስ፣ ምሕረት ደሞዝ፣ ናጽነት ተስፋይ ሚካኤል። ብሞትን ኣብ ደገን ብኹሉ ዝተሓለለ። ብርክኽ ኢለን ይወልዳ፣ ካብቲ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ።